ግዜ ደይከኣል ኣይከኣልን እዩ፣ ደይናትካ ከዓ ኣይናትካን እዩ። ንሕና ንዕኦም ክንመስል ኣይንኽእልን ኢና፣ ዓቕምና ከዓ ኣይኮነን። ንሶም እውን ንዓና ክመስሉ ኣይክእሉን እዮም፣ ዓቕሞም ከዓ ኣይኮነን። ስለዚ ሰባት ሕጂ ኩሉ ግዜ ተሃራፊ ባህሊ ኣሎ፣ ተሃራፊ ታሪክ ኣሎ፣ ተሃራፊ ህዝቢ ከዓ ኣሎ። ህዝብና ሓደ ካብኡ እዩ። ተሃራፊ ህዝቢ ኣለና፣ ተሃራፊ ታሪክ ኣለና፣ ተሃራፊ ሃገራዊ መንነት ከዓ ኣለና። ንዓና ክመስሉ ዘይፈሓርዎ ጉድጓድ የለን። መጀመርያ ስልጣነ ብኣና ስለ ዝተጀመረ ኣዱሊስ እዩ መጀመርያ መሰረታዊ ስልጣነ ናይ ወዲ ሰብ ክንብል ንኽእል ኢና። ጥራሕ ናይ ኤርትራውያን ዘይኮነስ ነዚ ሙሉእ ኣፍሪቃ ንሪኦ ዘለና ኣዱሊስ ሓደ ምዕባለ መሰረት እዩ። ስለዚ ካብ ኣዱሊስ ከዓ ቆቆርብ እንዳገበረ ንሰሜን ንደቡብ ንምዕራብ እንዳገበረ ከዓ ሃይማኖት ይኹን ፖለቲካ ይኹን ታሪክ ይኹን ህዝብታት ካብኡ እዮም እንዳፈለቆ ከይዶም። ስለዚ እዚ መበቆላዊ ናትና ታሪክ ንሕበነሉ ካብ ኣዱሊስ ስለ ዝተጀመረ እዩ። ኣዱሊስ ምናልባት ኩሉ ግዜ ንሕና ህዝቢ ኤርትራ ንዓና ዝሓቆፍ ከምዚ ነገር ኣሎ። ሃይማኖት ብከምዚ ኢና ንሕና ንፍለጥ፣ ብሃይማኖት ከምዚ ኢና፣ ብዓልየት ከምዚ ኢና። ዓልየት ዝበሃል ነገር ስለ ዘይሰርሕ ኣባና፣ ብፍቅሪ ከዓ ንዓና ዝመስል የለን። ንዓና ዝመስል ምናልባት እስራኤል ክህሉ ክእሉ፣ ንዓና ዝመስል ግን ኣብቲ ከባቢ የለን። ምክንያቱ ሎሚ ኮነ ሓምለ ኮነ እዚ ሕጂ ጭራቕ ምራቕ ንሪኦ ዘለና፣ ጓል ተኮይና ተለኽያ ትመፅእ፣ ወዲ ተኮይኑ ከዓ መልሓሱ ተለኽዩ ዝመፅእ ዝፃረፍ ዘሎ ወለዶ ንዕኡ ገዲፍና ንድሕሪት ምስ ንምለስ እዚ ወለዶ ናትና ዘይኮነ እቲ ቅድሜና ዝነበረ ወለዶ ኣብዚ ናትና ዕድመ ሃገር ሰሪሖም ሃገራዊ መንነት ኣቂሞም ኣብ ጀጅባና ናት ዝሃቡና እዮም። እዚኦም ስልጡናት ወለዶ በሃሉ፣ ስልጡናት ሕብረተሰብ ካይና ካብኦም ካይና ንሕና ተወሊድና። እዚ ስልጡን ሕብረተሰብ ንዓና እንታይ ይገዲፍልና እንድሕር ኮይኑ ስልጡን ዝኾነ ሕብረተሰብ፣ ስልጡን ዝኾነ ሕብረተሰብ ውላድ ይገዲፉ ዝኸይድ። እዎ ኩላህና ኣይኮንናን፣ ግን ሓደ ሓደ ግዜ ከዓ እንታይ ኣሎ እዚ ሕብረተሰብ ናትና ከይብከል ከዓ ትፈርሖ ነገር ኣሎ። ምክንያቱ ሃገራዊ መንነቱ ብግቡእ ደይፈልጥ ኣሎ። ሕጂ ኩሉ ግዜ ንሕና ምናልባት፣ እቲ ንሕና ንዛረቦ ኩሉ ግዜ እንታይ እዩ? ሃገራዊ መንነትን ዜግነትን ዘይፈልጡ ወለዶ ኣለውና። ሕጂ ሃገራዊ መንነት ኩሉ ግዜ ንዛረበሉ ኢና። ሃገራዊ መንነት ፈቲኻ ድወሃብ ድኽላእ ጸሊእኻ ከዓ ኣይኮነን። ሃገራዊ መንነት ዕትብቲ ደይ እቶም እዚ ኣቐዲመ ዝገለጽኮ ቪድዮ ዕትብቲ ደይ ሃገራዊ መንነት። ሃገራዊ መንነት ናትና ዕትብቲ ናይ ኣዴና እዩ። ናይ ነብሲ ወከፍ ሃገር ዕትብቲ ናይ ኣዲኦም እዩ። ዕድለኛታት ኮይንና ከዓ ማህፀን ኤርትራዊት ኣደ ንጹህ ካብቲ ዝነጽሀ ጽሩይ ካብቲ ዝጸረየ ኮይኑ ሕውስዋስ የብሉ፣ ብካል የብሉ፣ ንዓባ ኣምጻዮ ጸሊም፣ ንዓባ ኣምጻዮ ጻዕዳ፣ ንዓባ ገለ ሕውስዋስ የብሉና። ሃገራዊ መንነትና ከምቲ ኣቐድም ኣቢለ ብኣምሆይ ዝገለጽኩልኩም ማህፀን ኤርትራዊት ኣደ ዝሓዘኦቶ ወርቃዊ መንነት። እዚ ወርቃዊ መንነትና ሕጂ እዞም ጎረቤትና ሕጂ ስጋብ ሕጂ ዘንባህቕዎ ኣሎ። ምክንያቱ ምንባህቑ እንታይ ይብሉ ምስላ ኣሎ። ሓደ ነገር ክነግረኩም ምስላ ፈትየ ኣነ። ተስካር ዝለመደ ቀሽስ ሕሙም ርእዩ የንባህቕ ኢሎም። ሰሚዕኹም ክደግመልኩም ዶ? ተስካር ዝለመደ ቀሽስ ሕሙም ርእዩ የንባህቑ። ኣባህልኡ ተረዲእኩም ክትኮን ተስፋ ገብር። ምክንያቱ እዚ ተስካር ዝለመደ ቀሺ ንምንታይ ደንባህቕ እንድሕልኩም ምስ ሞተሲ ክበልዖ ማለት እዩ። መግቢ ኣብ ዓድና ብዕራይ ድሕረድ፣ ጤል ድሕረድ። ሕጂ እዚ ምስላ ናይ ኣቦታትና ዝጸንሐና ማለት እዩ። ስለዚ ሕጂ እዚኦም ተስካር ዝለመደ ቀሽስ ሕሙም ርእዩ የንባህቕ ይበሃል። እዞም ጎረቤትና ከዓ እንታይ እዮም? ከምዚ ብዛዕባ ባሕሪ ክብሉ፣ ብዛዕባ ሃገራዊ መንነትና ክብሉ ሲ ከንባህቑ ሓድሩ። ሕጂ ሃገራዊ መንነት ናይ ኤርትራ የለን እንድሕር ትብል ኮይኑስ ዓለም እውን የላን ምባል ይቆሎ። ዝኾነ ትግራዋይ ክፈልጦ ድሎ ማለት እዩ። ብሓቂ እየ ድብለኩም፣ እዞም ኣክቲቪስት ናቶም ኣብ ትግራይ ደለዉ ኣብ ደገ ደለዉ ክዛረብ ከለዉ ሓድሽ ክራይቴርያ ናይ በዓል ጻድቃን፣ ሓድሽ ክራይቴርያ ናይ በዓል ስዩም መስፍን፣ ናይ በዓል ስብሓት ነጋ፣ እዚ ኸማን እኳ መፂኦም ትግራይ ሲ ባዕሎም እናገለፅዎ ከም ሕብረተሰብ ዘይፍለጡ ዝነበሩ ሕብረተሰብ ኮይኖም ሲ ነቲ ናትና ታሪክ መንነት ኣህሲሶም ንዓና መቃቂሎም ትግራይ ትግርኝ ዝበሃል ሃገር ከቆሙ ከምዚ ናይ ዕንቁሮብ ተነፊሖም ተነፊሖም ንምዕራብ ናይ ሑመራ ገጾም ወፊሮም ንባድማ ገጾም ወፊሮም ማለት እዩ። ባድመ ኩሉ ግዜ ዘይንፈልጦ ኣይኮነን፣ ናብኡ እዮም። ሕጂ ባድመ ጥራሕ ማእኸሎም ድዩ? ይቕጽሉ እምበር ናበይ ክቕጽሉ? ንሻምብቆ ቅጽሉ። ካብ ሻምብቆ ኸ ናበይ እዮም ክኸዱ እምበር? ንባረንቱ። ካብ ባረንቱ ኸ ናበይ እዮም? ነስመራ ገጾም እዮም ክቕጽሉ። ሕጂ እዚ እንታይ እዩ ኩሉ ግዜ ተስካር ዝለመደ ስሕ ምምሮ ናይ ኣቦታትኖም ዝወናቡበ ዝነበረ ዝምታ ራስያ ዝነበረ ንዕኡ ከም በሃቆ ክብሉ እሳቶም ዘይተነፍሕዎን ዘይተመጠጥዎን የለን። ኣብ መጨረሻ ግን እንታይ ኮይና ተዓንቅሮ? ተተኩሳ። ኣበያ ተተኩሳ? ኣብ ዓድዋ ከይዳ ተተኩሳ። ካብ ዓድዋ ተወሊዳ ኣብ ዓድዋ ተጠኒሳ ኣብኡ ተተኩሳ ኣብ ተንቤን ከዓ ፋሕፋሕ ኢላ ማለት እዩ። ስኮጂናታ ኣብ ተንቤን እዩ ዘሎ። እግራ ብእሎ ተዓንቅሮ በቲ ከዓ በቲ ከዓ ኣሎ። ሕጂ ንሕና ንምንታይ ኢና ንብል ዘለና? ንሕና ሲ ሃገራዊ መንነት ኣለና። ሃገራዊ መንነት ናትና ከዓ ብትሽዓተ ዕኑድ ዝቆመ እዩ። እዚ ዕኑድ እዚ ሕጂ ብሄረ ኩናማ ኣሎ፣ ብሄረ ትግረ ኣሎ፣ ብሄረ ሕዳረብ ኣሎ፣ ብሄረ ትግርኛ ኣሎ፣ ብሄረ ሳሆ ኣሎ፣ ብሄረ ዓፋር ኣሎ። እዞም ብሄራት እዚኦም ከምዚ ገይሮም ኣቂሞሞ። ሕጂ እንታይ እዮም ዝገብሩ ንሳቶም? ነዚ ካልእ ብሄር ብምሉኡ እቲ ሸሞንተ ብሄር ጉሒፍካ ንዑ እንታይ ኢሎም እዮም ዝገልፅዎ መስለኩም? ኣይጠቕሙን እዮም። ኣብቲ ናቶም ኣይዲዮሎጂ እንድሕር ሪኢኹሞም ኣይጠቕሙን እዮም። እንታይ ደኣ ስቕ ኢሎም ጉጅለ እንድዮም። ነዞም ጉጅለ እዚኦም እሊ እሊ ኣቢልና ንሕና ነቲ ትግርኛ ተዛራቢ ከዓ ምሳና ንገብሮ፣ ዜግነት ከዓ ንህቦም እዩ ዝብል እቲ ኣይዲዮሎጂ ናይ ዓድዋ። እዚ ኣይዲዮሎጂ ናይ ዓድዋ ግን ሕጂ ሓደ ሓደ ወለዶ ንኣሽቱ ክትርኢ ከለኻ እሞ ንሕና ትግርኛ እንዲና ንዛረብ፣ እሞ ንሕናስ ናቶም ሃገራዊ መንነት ክህልወና ክእል እንድዩ ንሕና? ምክንያቱ ናቶም ሓደ ሓደ ግዜ ፕሮፌሰር ኢሎም ናይ ሓደ ትግራይ ኣምፂኦም ኮፍ ኣብልዎ። ሓደ ኣክቲቪስት ወይ ጋዜጠኛ ወይ ሓደ መራሒ ናይ ፓርታ ናይ 10 ሰብ ሓሙሽተ ሰብ ኣምፂኦም ኮፍ ኣብልዎ እሞ ብዛዕባ ትግራይ ትግርኛ ክገልፅ ይኽእል። ምናልባት ትግርኛ ዝበሃል እንታይ እዩ ትርጉሙ? ንሕና ባዕልና ንፈልጦ ኢና። ንሕና ግእዝ ስለ ንዛረብ ካብ ግእዝ እንታይ ተረኺቡ? ትግርኛ። ትግርኛ እንታይ ትርጉሙ? ረኺበ እዩ ድብል። ካልእ ትርጉም የብሉን። ብግእዝ ረኺበ ድብል ቋንቋ ከዓ ተፈጢሩ ካብኡ። ምክንያቱ ካብቲ ግእዝ ዝተወልደ እዩ እቲ ትግርኛ ናትና። ሕጂ እሶም ግእዝ ኣይምልከቶም እዩ። ዓሌቶም ኣይኮነ ዋላ ገለ ኣይኮነ። ምናልባት ካብቲ ትግርኛ ናትና ግን ኩሉ ግዜ ናብ ዓዲ ኣምሓራ ድዩ ጎጃም ድዩ ሸዋ ከይዱ ካብ ኣዲኡ ድዩ ካብ ሓትንኡ ተዳቂሉ ተዳቂሉ ደቆሞ ትግርኛ ረኺበ ድብል እዩ። እቲ ትግርኛ ናቶም ትግርኛ ናትና ኣይኮነን፣ ኣይራኸብን እዩ። ምክንያቱ ብዙሕ ነገር ኣብነታት ተምፃልኩም እዩ። ንሕና እንቋቑሖ ክንብል ከለና ሰም እንቁላል ይብሉ። እንቁላልስ እንታይ ማለት እዩ? ንሕና ብፍፁም። ምክንያቱ ሕጂ ምሳና ድመሳሰል ትግርኛ ናቶም ሓደ ሓደ ክልተ ካብቲ ናትና ዝሰረቕዎ ተዘይኮይኖም ምሳና ድመሳሰል ነገር ከዓ የለን። ስለዚ ንሕና ኩሉ ግዜ ንዕኦም ክንመስል ኣይንደሊና፣ ንዓና ክመስሉ ከዓ ኣይንደሊና። ንምንታይ? ንዓና ክመስሉ ይፅዓሩ፣ ፀገም ዘለዎ ኣይኮነን። ንሕና ክንርስና ንሕና ግን ንስኹም ኣይኮንኩምን እንተኢሎምና ግን እዚ ኣዝዩ ኣሸጋሪ እዩ። ኩሉ ነብሰ ወከፍና ሰብ ከዓ ክፈልጦ። ንሕና ሓምድ እድሪስ ዓዋተ ዘይብላ ሃገር ኤርትራ ኣይትሃሉ። ምክንያቱ ደቁ ዘይብሉስ ኣይትሃሉ ማለት እዩ። ሓቀይ እንዴ? ኩናማ ዘይብላ ኤርትራ ኣይትሃሉ። ሳሆ ዘይብላ ኤርትራ ኣይትሃሉ። ብሄረ ዓፋር ዘይብላ ኤርትራስ ኣይትሃሉ። ንዓናስ ምክንያቱ ንሕና ብሽዱሽተ ትሽዓተ ዓንዲ፣ ካብቲ ሓንቲ ዓንዲ እንድሕር ኮይና ሲ ምፍራስ ኣይተርፍን እዩ። ስለዚ ንሳቶም ከዓ እንታይ እዮም? ሓንቲ ዓንዲ መሪፆም፣ ሓንቲ ብሄረ ትግርኛ ትበሃል። ንዓኣ ሕጂ ካብቲ ልጋብ ልጋብ ትግርኛ ናቶም ቦግ ኣቢሎም ክወስዱና ስለ ዝደለዩ ቦግ ኣቢሎም ክወስድዋ እሞ እቲ ሸሞንተ ዓንዲ ከዓ ፀገም የብሉን፣ ቁሩብ ቁሩብ እዮም። ምክንያቱ ናይ ዘወበ ናቶም እዩ። ናቶም ራእስታት እንታይ ክገብሩ ነይሮም? ብሄረ ኩናማ ናራስ ኣብ ምንታይ ኩነታት ኣሎ ነብሲ ወከፍ ንፈልጦ ኢና። ዳርጋ ብዓልየት ምፅናት በፂሑ። ንምንታይ? ብዝምታን ራስያን ናይ በዓል ኣሉላ እዩ። ዝምታን ራስያን ጥሪቶም ብጋይት ክወስዱ፣ ዓድታቶም ተቃፂሉ ኣብ ጋህሲ እዮም ቀቢሮሞም ከይዶም። ስጋ ሕጂ ጋህስታት ምልክት ኣሎ። በዓል ጋሽ ናይ ኩናማ ጋህሲ ኣሎ። ናይ እዚኦም ንብለኩም ዘለኹ ፈቐደ ኣግነት ተደርብዮም ዘለዉ ኣቦታትና ብሰንኪ ናቶም ድመፀ እዩ። ካበይ ድመፀ እዩ እንተልና ካብ ራእስታት ናይ ትግራይ ድመፀ ግፍዒ እዩ። ኣብ ኣግነት ክሰፍር ዝተገደደ ሕብረተሰብና እዚ እዩ። ስለዚ ንዓዋተሲ ዓድኻ ኣይኮነን። እንታይ ደኣ ከምቲ መንግስቱ ሃይለማርያም ዝነበረ ሓደ ሽፍታ ኣሎ መናዕምራይ ዝበሃል፣ በዚ ሓደ ከምዚ ዝተወለደ ገለመለ ይድብል። ኣብቲ መቸም እታ ኣምሓርኛ ሽጉጠይ ስለ ዝኾነት ብዙሕ ቀርባ እቲ ናቱ ትርጉም ከም ዝሰማዕኮ ግን ሓደ ሽፍታ ኣሎ ብኡ። ሽፍታ ደይኮነ ንዓኻ ርእስኻ ቆሚጡስ ናይ ዚምባብወ ደሳግር እምበር እዩ፣ ውድብ እምበር እዩ፣ መሪሕነት እምበር እዩ፣ ሃገራዊ መንነት እምበር እዩ። ትንፋስ ሩሕ ንሃገር ክፈጥር ንበረኻ ድወፀ። ሽፍትነት ዳ ከምዚ ናትካ እዩ። ስጋዕ ደለኻ ትበልዕ ትሰትዕ ዳሕራይ ሽዑ ነፋሪትካ ሒዝካ ገንዘብካ ፅዒንካስ ንዚምባብወ። ስለዚ ብትግርኛ ስለ ዘይሰምዕ እምበር ንመንጉ ከምኡ ንመንግስቱ ከምኡ በልዎ ደሓነይ። ሕጂ ከዓ ካብኡ ብዘይፍለ ከዓ ናይዚኦም ጎረቤትና ትግራይ። ኣነ ሓደ ሓደ ግዜ ደሓንኽ ድሙስ ገብረ ማርያም ሽሙ ገለ ድበሃል ኣሎ። ደሓንኽ ድሙሲ ትግራዋይ ሽሙ ብኣይ። ብሓቂ እየ ድብለኩም። ደሓንኽ ድሙ ትግራዋይ ሽሙ። ትግራዋይ ሕንከት ዝበሃል የብሉን። እቲ ዝዛረቦ ስለ ዘይፈልጦ እዩ። ሕጂ ንሕና ነፍሲ ወከፍ ኤርትራውያን ክንፈልጦ ዘለና ንሕና ብትሽዓተ ዓንዲ ዝቆምና ህዝቢ ኤርትራ ንበሃል። ነዚ ትሽዓተ ዓንዲ ኸዓ ነፍሲ ወከፍ ናቱ መሓውር ናቱ ሱር ዘለዎ እዩ። ሱሩ ጨንፈሩ ከዓ ንሕና ኮይና እቶም ንሕና ዘለና ህዝቢ ኢና። እቶም ሱር ኣቦታትና እዮም፣ እቶም ጨናፍር ከዓ ንሕና ኢና ኩሉ ግዜ። ስለዚ እዚ ጨንፈር ናትና ሕጂ ሓደ ሓደ ግዜ ኣብ ዘየድሊ ነገር ኣሎ። ትግረ ትኽእል እንድሕር ኮንካ ንዓ ኣዋርዶም ነዚ ህዝቢ ትግርኛ ኢሎም ዝተዓስቡ ኣለዉ። ምክንያቱ ኣብ ከረን ዝዓበየ ትግረ ክዛረብ ትግራዋይ ሕፍር ኣይብሎን እዩ። ፀገም ዝበሃል ነገር ካ የብሉ። ኣብ ሱዳን ዝዓበየ ትግራዋይ ዓረብ ክዛረብ ፀገም ዘለዎ ኣይኮነን። ምናልባት ዓረብ ዘይፈልጥ ኩሉ ዓረብ መስሎ እምበር ትግራዋይ ዝዛረቦ ኣምሓርኛን ዓረብን ኣነ ከይደቀስኩ ኮፍ ኢለ ከለኹ ደይኮንስ ዋላ ምስ ደቀስኩ ፈልጦ እየ። ካብ መላሓሶም ስቆብ ኣቡለ ማለት እዩ። ስለዚ ሕጂ ኣብ ከምዚ ንሕና እቲ ሃገራዊ መንነትና ዓዋተ ንምንታይ እዩ ንበረኻ ወፂኡ? ነፍሲ ወከፍ ኤርትራዊ ክንፈልጦ ዘለና። ሃገራዊ መንነት ጠፊኣቶ ክደሊ ይኸይዱ። ናጽነት ኤርትራ ጠፊኣቶስ ክደሊ ኸይዱ። እቲ ናትና መሰረታዊ ሕመረት ናትና ግን ራእይዎ፣ እቲ ማህፀን ናይ ኣደ ኤርትራዊ ዝብለኩም ግን ራእይዎ ኩሉ ግዜ። ሕመረት ናቱ ሕዋስ የብሉ። ወዲ ቤንሻንጉሊት የብሉ፣ ወዲ ደቡብ ሱዳን የብሉ፣ ወዲ ደቡብ የመን የብሉ። እንታይ ደኣ ካብታ ንጽህቲ ማህፀን ኤርትራዊት ኣደ ኣብ ሰሜን፣ ኣብ ደቡብ፣ ኣብ ኤርትራ ዝተወልደ ካብቶም ትሽዓተ ኣዕኑድ ዝቖሙ እዩ። ዓዋተ ንበረኻ ክወፅእ ከሎ፣ ነዛ ሓንቲ ከላሽን ሒዙ ክወፅእ ከሎ ራእይታት ግን ነይርዎ። ትሽዓተ ጥይት ተኩሱ ኣብ ጎቦ ኣዳል ደይቡ ትርጉም ኣሎ። ትሽዓተ ብሄር እዚኦም ቁልዐን እዩ። ኣብ መጨረሻ ግን ኩለን ክባርዐ፣ ነዚ ባርዕ እዚ ከዓ ድሕዩ ዝስዕሮ የለን እዩ። እዎ፣ እዚ ይቦና ንዓና። እዚ ኣቦ ደይብልካ ስኻስ ዓዲ የብሉን። እንታይ ደኣ ዜግነት ክንህቦ ኢና። ሕጂ ደይሓንኽ ድሙ ትግራዋይ ሽሙ ድብለኩም ከምዚ። ከምኡ እዩ ድብል ትግራዋይ። ኣነስ ኣብ መቐለ ከይደ ወዲ መቐለ ክብለኩም ይኽእል። ከመይ ኢለ እሞ ደይኮነለ? ኣነስ ኣብ ዓድዋ ከይደስ ወዲ ዓድዋ ክብል እየ? ዋ ደይኮነለ? ዋላ እንተ ኢለኸ፣ ዋ፣ ክሕንኸኒ ኣሎ እምበር፣ ክሕፍረኒ ኣሎ። ስለዚ እንተሰሚዕኹም ሕጂ ነቲ ሃገራዊ መንነት ናትና ይሕቂቕካ፣ ነዚ ትሽዓተ ኣዕኑድ ዝብለኩም ዘለኹ በበይኑ ኣፍሪስካ፣ ሓንቲ ዓባይ ዕንቁሮብ ንምምስራት እያ። እታ ዓባይ ዕንቁሮብ ተነፊሓ፣ ተነፊሓ ኣብ ዓድዋ እያ ትጅምር። ካብ ዓድዋ ተነፊሓ፣ ተነፊሓ ግን ኣብ መጨረሻ ንሰሜን ክትከይድ ኣብ ባድመ ምስ በፅሐ ሓደ እግራ ተቆሪፁ፣ ንምዕራብ ክትከይድ ከዓ ኣብ ባድመ ሓደ እግራ ተቆሪፁ፣ ንሽዋ ገፃ ክትከይድ ከዓ እቲ ሓደ እግራ ከዓ ተቆሪፁ። ተቆራሪፃ እንታይ ኮይና? ኣበይ ተናጢራ ኣላ መስለኩም? ኣብዚ ተንቤን ዝበሃል ኣብቲ በረኻ ፋሕ ኢላ ተዘርያ። ሕጂ ናቱ ምቃል እንተሎ ከዓ ኣብቲ ዓድዋታት ኣብቲ መቐለ ተረፍ ተሎ ከዓ ነዲኡ ድጋሰስ፣ ንሓፍቱ ድጋሰስ፣ ንጓሉ ድጋሰስ፣ ነዲኡ ድሓርድ፣ ነቡኡ ድሓርድ ከዓ ተረፍ መረፍ ኣሎ። እዚ ሕጂ ምሳና ኣመሳሰል። መፍትሕ ዘለዎ ገዛ ኤርትራ ሪኢኹም ትፈልጡ? ኤርትራ መፍትሕ ኣይንገብርና፣ መን ክሰርቆም? ሕጂ ንሕና ኣብዚ ክንፈልጦ ዘለና፣ ንሕና እቲ ሃገራዊ መንነት ምስ ናይ ጎረቤት ድመሳሰል ኣይኮነን። ንሳቶም ከዓ ንዓና ክመሳሰሉ፣ እዎ፣ ደርፍና ሰርቁ፣ ባህልና ሰርቁ፣ ቁኖ ናትና ሰርቁ። ኣሸንዳ እኮ መበቆሉ እኮ ናይ ኤርትራ እዩ። ኣሸንዳ መበቆሉ ናይ ኤርትራ እዩ። ካብ ኤርትራ ንሳቶም ሰሪቖም ወሲዶም። ሕራይ ሰዓስዕሉ፣ ተደልዮም ኣሎ ኸይሉ፣ ተደልዮም ስገብርሉ ጸገም የለን። ኩሉ ደርፍታት ናይ ኣቦታትና ኣብኡ ኣሎ፣ ስእልታት ናይ ኣቦታትና ኣብኡ ኣሎ። ግንጃር ግንጃር ሲ ኣብ መቐለ ኸይዱ ተደርጊሑ ትግረ እኮ እዩ። ኣብ 1930 ገለመለ ዝተሰኣለ ወዲ ተሰነይ ኣበይ ኣሎ? ኣብ መቐለ። እዚ ኸ ጅግና ትግራዋይ ይብሎ። ካበይ ደኣ ኣምፂኦሞ? ኣስላማይ ደሎ እዩ ትግራይ ደኣ። ሓደ ጀበርቲ እንተሎ ኣብ ዓድዋ ኣብ ኣኽሱም ቅዱስ ቦታ ተባሂሉ ኣይቅበርን እዩ። እንታይ ደኣ 30 ኪሎ ሜትር 40 ኪሎ ሜትር ከም ናይ ኣድጊ ክጓሓፍ ኣሎ። ጀበርቲ ከምኡ እዩ። ጀበርቲ እንዲ ደሎ ሕጂ በኣ። እቲ ጀበርቲ እንታይ ሕጂ እዚ ናይ ኣኽሱም ንሓያኺ ፈትሊ ተባሂሎም ነንሕድሕዲኦም ድፃረፉ እንታይ እዮም ዝገብሩ እዚኦም ድሕልካ? እዚኦም ሕጂ መሰረቱ ምስልምና ዘይቅበሉ እዮም። እንታይ ከኣብሉኻ ምስልምና መስጊድ ኣልነጋሽ ተባሂሉ ቅድሚ ምስልምና ናይ ኤሪትራ ሲ ኣባና እዩ። በየን ገይሩ መፂኡ ኢልካ ተተሓቶ ትግራዋይ፣ ለባም ትግራዋይ ሕጂ ኣይፈልጦን እዩ። ምክንያቱ ኤርትራ ትበሃል ኣይነበረትን እዩ ድብለካ። ንግስነት ኣኽሱም እዩ። ኣኽሱም ንገዛ ርእሱ ብሰማይ ሰማይ ድዩ ኸይዱ? ነፋሪት ነይራ ኣብቲ ግዜ እቲ? ኣይነበረትን። በየን ዳ ገፂኡ? ብናትና እዩ መፂኡ። በየን? ብኣዱሊስ ገይሩ እዩ። ኣዱሊስ መሰረታዊ ንግስነት ዝጀመረሉ፣ ምዕባለ ዝጀመረሉ ናይ ቀርኒ ኣፍሪቃ እዩ። ወይ ከዓ ናይ ኣፍሪቃ ብምሉእ እንተበልና ዝምካሕ ወይ ከዓ ንጃህራ ኣይኮነን። ስለዚ ንሕና ነፍሲ ወከፍ ኤርትራውያን ኩሉ ግዜ ክንፈልጦ ዘለና፣ ንሕና ከም ደቂ ሰባት፣ ደቂ ሰባት ኮይንና ክንነብር ኣብዚ ኣቦታትና ጀጋኑ ከፊሎምልና እዮም። ከቢድ ታሪኽ ከዓ ተኸፊልዎ እዩ። እዚ ከቢድ ታሪኽ ዝተኸፍሎ ነፍሲ ወከፍ ኤርትራውያን ክንዝንግዖ የብልናን። ንምንታይ ኢና ከይንዝንግዖ? ሓደ ሓደ ንእስ ወለዶ እንታይ እንድሕር ኢልኩምኒ፣ ነዛ ሃገራዊ መንነት ናትናስ ቁንጭል ኣቢሉ እዩ ዝዛረብ። ሃገራዊ መንነት ናትና ብቁንጫል ኣይኮነን፣ ብማህፀን ኤርትራዊት ኣደ ተርጉሞ። ማህፀን ኤርትራዊት ኣደ ኣምሓራይ፣ ኦሮሞ፣ ሱዳናዊ፣ የመናዊ ዘይእቱ ዘይጥንቅፍ እዩ። ሓያል ዝኾነ ማህፀን እዩ። ዝተበከለ ማህፀን ኣይኮነን። ማህፀን ኤርትራዊት ኣደ ድሕሪ ሰብኣያ እንተሞይቱ ኣየቕርብን እዩ ንኻልእ። ካልእ ክሕውሰሎም ኣይደልን እየ ንደቀ ይብል። ሓደ ተወሊዱ፣ ክልተ ተወሊዱ፣ ብኡ እያ ነቒፃ ትነብር። ሕጂ ብኡ ነቒፃ ስለ ትነብር፣ ነቲ ብኡ ነቒፃ ትነብሮ ከዓ ሕጂ ንዓና ጠቒምና። እወ፣ ወዲ ኣምሓራይ ነይሩ እንተዝኸውን፣ ወዲ ትግራይ ነይሩ እንተዝኸውን፣ ወዲ ሽዋ ነይሩ እንተዝኸውን፣ ወዲ የመን ነይሩ እንተዝኸውን፣ ወዲ ሱዳን ነይሩ እንተዝኸውን፣ እንታይ ምኾነት? ምኽንያቱ ዩናይትድ ኔሽን ምኾነት ነይራ፣ ውድብ ሕቡራት ሃገራት ምኾነት። ምኽንያቱ እታ ኤርትራዊት ኣደ የላን ኣይጸንሐትን። እንድሕር ኣብ ዓድዋ ኮንኩም 1 ሚልዮን ኣለዉ ደቂ ሱዳን። ሕጂ ኣነ ምናልባት ብዚ ስቕ ኢለ ዝዛህራ ገለ መለ ኣይኮንኩን ዛረብ። 1 ሚልዮን ኣለዉ ሱዳናውያን። ኣምሓራ 2 ሚልዮን 3 ሚልዮን ኣለዉ። ሕራይ ኣሕዋቶም እዮም ንሶም ከማን። የመን ኣለዉ፣ ስዑዲ ኣለዉ። እዚኦም ዘለዋ ዓዲ እዚ ሃገራዊ መንነት ናይ ትግራይ ክሃንፅ የሉ እቲ ወዲ ዓድዋ ክብል ይኽእል እዩ። እቲ የመናውን ሱዳናውን ግን ኣይምልከቶን እዩ። ስለዚ ከምዚ ዓይነት ማህፀን ዘይፀንሓ ኤርትራዊት ኣደ ግን ሃገራዊ መንነት በዞም ጀመርቲ ብረታዊ ቃልሲ ኣቦታትና ተዓቂቡ እንሆ ዝኸበረን ወይ ከዓ እቲ ዝኸበደን ዋጋ ተኸፊልዎስ ተጨቢጥና ጨቢጥናዮስ ንነብር ኣለና ማለት እዩ። ስለዚ ነዛ ከምዚኣ ኢልና ንነብረላ ዘለና ሃገር ግን ዓቀብቲ ተቐበልቲ ክህሉ ተፈጥራዊ ባህሪ እዩ፣ ከምቲ ኩሉ ግዜ ንብሎ። ስለዚ ንሕና ነብሲ ወከፍ ኤርትራውያን ክንፈልጦ ዘለና፣ ክንግንዘቦ ዘለና፣ ብፍላይ እቶም ንኡስ ወለዶ፣ ሕጂ ንሕና ባህልኻ ምብካል፣ ሃገራዊ መንነትካ ምሕቓቕ ዝበሃል ብናይ ጎረቤትና እዩ መፅዩ። እዚ ብናትናይ ጎረቤትና ሃገራዊ መንነት እንታይ እዩ? ምሕቓቕ እንድሕር ኮይኑ ንኤርትራዊ ክትሕቆ ተኾንካ እቲ ሃገራዊ መንነት ክተፅልኦ ኣለካ። ሓደ ሓደ ግዜ ዝዛረቦ ተጋድሎ ወፅሊእናዮም ንሃገራዊ መንነት። ንሃገራዊ መንነት ዝፀልእ ኤርትራዊ እንተሎ ሕጂ ኣእምሮኡ ዝሰሓተ፣ ዝተጨነቐ፣ ዝተፀገመ ወይ ኣብ ዘይድሊ ወልፍታት ዝኣተወ ሃገራዊ መንነት ናይ ኤርትራ እንዳሰዓምካዮ ትኸይድ እዩ። ጥራሕ ኣብ ጅባኻ ዘይኮንካስ እንዳሰዓምካዮ ትኸይድ። ንምንታይ? ዘይተበከለ ፅሩይ ሃገራዊ መንነት ማህፀን ኤርትራዊት ኣደ ስለ ዝኾነ። ከምኡ እንተዘይከውን ሰውራ ኤርትራ ምስ ተዓወተ ኣይምስተዓወተን። ንፅህና ነይርዎ። እቲ ማህፀን ነዚ ሃገራዊ መንነት ዝኽፈል እዘን ትሽዓተ ኣዕኑድ ዋጋ ከፊለናሉ። ኣቦን ኣደን ከፊለናሉ። በኹሪ ሕሳስ ልደ ተኸፊልዎ። እታ መኻን ወዲ ሓፍታ ከፊልሃሉ። ኣደ 10 10 ከፊልሃሉ። ኣደ ሓደ ሓደ ከፊልሃሉ። እዚ ንፅህና ዘለዎ ሃገራዊ መንነትና እዩ። እዚ ንፅህና ዘለዎ ሃገራዊ መንነት ናትና ብቐሊል ነገር ከይንሪኦ። ሎሚ ብምኽንያት ምጅማር ብረታዊ ቃልስና የምፅኦ። ብረታዊ ቃልስና ንምግላፅ ኣየድልየን ኩሉ ግዜ ስለ ንገልፆ። ግን ምናልባት ነቲ ሃገራዊ መንነት ናትና ግን ብቐሊል ነገር ከይንሪኦ። ሓደ ሓደ ግዜ ዝዘንብዑ ሰባት ትርኢ ኢኻ። ካበይ ዝመፀ እዩ እንድሕር ኢልካ ሕጂ ምናልባት ኣብ ዞባ ናትና ኣብ ቦርደር ተወልደ ሰብ ቆልዓ እንድሕር ኮይኑ ትሕቲ ዕድመ ኣይፈልጦን እዩ። ብፍላይ እዞም ትሕቲ ዕድመ ዝሰገሩ ንትግራይ ፋፋ ተቐቢሎሞም ናይ ትሕቲ ዕድመ ክዳን ከዲኖሞም ናይ ትሕቲ ዕድመ ከዓ ኣብኣ መጊቦሞም እሰን ጥራይ እዮም ዝረኣዮም። ብዛዕባ ኤርትራ ዝፈልጥዎ ነገር የለን። እታ ትግራይ ትግርኝ ትብል ኣብ ሓንጎሎም እትዮምሎም ንሕና እካ ሓቲና ንሕና እኮ ኣዲኡ እንዳቐተለስ ሓወይ ይብለካ። ንብረት ኣዲኡ እንዳዘመተስ ሓትነያ ይብለካ። ኣቦኡ እንዳቐተለ ከሎስ ሓወቦይ ይብለካ። እዚ ደይከውን ነገር እዩ። ንሕና ንፀላኢኻ ስለ ዝፀላእካ ወይ ኣይኮንካን ትፀልኦ፣ እንታይ ደኣ ነቲ ናትካ ክብሪ ክሕድገካ እንተመፂኻ ጠጠው ኢልካ ትከላኸሎ እምበር ኣነ ፀላእኒ እየ ፀልኦም እየ ንኤርትራ ተኢሉ ኣብ መቐለ ኮይኑ ፅላእና ፈትዩስ እንታይ ድኽበና እዩ? ንሕና እኮ ንፈትዎም ኢና። ንሕና እኮ ንህዝቢ ኤርትራ ንፈቱ፣ ነቲ መንግስቲ ነገና። እቲ መንግስቲ ደኣ እንታይ ገይርዎም? ወላ እቲ መንግስቲ ውላድ መን ድዩ? ውላድ ሳሕል ክንብል ከለና እኮ ኣብ ሳሕል እኮ እቲ ሓመድ እኮ ኣይኮነ ወሊድዎ፣ ማህፀን ኤርትራዊ እኮ እዩ ወሊድዎ። ሳሕል ደፍረየቶም ክንብል ከለና እኮ ማህፀን ኤርትራ ደፍረየቶም እኮ። ንስለና ክብሉ እኮ እዮም ዘይተኸድነ ክዳን፣ ጫማ ዘይብሉ ጫማ፣ መግቢ ዘይበልዐ እኮ 30 ዓመት ኣቦታትና እኮ ናፅነት ከምፅኡ ከለዉ እኮ ንስለና ክብሉ እኮ እዮም። መበል 13 ክልል ኢትዮጵያ ተባሂላ ኤርትራ ብፈደረሽን ክትቁረን ከላ፣ እዛ ሕጂ ቆምሺ መሲሎም ዝስዕስዑላ ዘለዉ ኣብዚ ድሕረይ ዘላ ብጫ መለይ እኮ ስቕ ኢሉ ኣይኮነን እኮ ህዝቢ ኤርትራ ንበረኻ ወፂኡላ። መለይ ክደሊ እኮ ኣይኮይኑ። ሃገራዊ መንነት እኮ እዩ። ምኽንያቱ ሰንደቕ ዕላማ ምስ ሃገራዊ መንነት ምትእስሳር ዘይብሉ፣ ሰንደቕ ዕላማ እኮ መንነት እዩ። መንነት ናይ ጅግንነት እዩ። መንነት ናይ ሓርበኝነት፣ መንነት ናይ መስዋእቲ እዩ። ሓርነት ናይ ስንኩላን እዩ። ስለዚ እዚ ኩሉ ነፍሲ ወከፍ ክንሪኦ ከለና ነዚ ኣጠፊኣቶም ክደልዩ ኣደ ሓደ ሓደ ከፊለ፣ ኣደ 10 10 ከፊለ መፃወቲ ገይሮሞ። ሕጂ እዚ ቆምሽጢ ናይ ዓባዮም መሲልዎም፣ ከምዚ ናይ ቻይና ፋብሪካ ትካል ቻይና መሲልዎም፣ ናይ ዓድዋ ባንዴራ መሲልዎም መለይ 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 ይብሉ። መለይ ናትናያ፣ ንመለይ ዋጋ ከፊልና፣ ንመለይ ከዓ ወርቂ ሒዝና ከዓ ብወርቂ ሸሊምናያ። ኳድሮ እንድሕር ደሊኹም ኳድሮ ዝኾነ ስእሊ ብወርቂ ኢኻ ትሽልሞ። ንምንታይ? ክፅብቐልካ። እዎ ንሕና ከዓ ክፅብቐልናስ ነታ መለይሲ ብወርቂ ሸሊምናያ ከምዚ ገይርና። ዝኾነ ኤርትራዊ ክፈልጦ ኣለዎ። ሕጂ ሕቶ ርእይቶ ዝበሃል ዘይብሉ መለይ ኣብዚ ናሃልኩም ብወርቂ እያ ተሸሊማ፣ መሊስና ፀቢቕናያ፣ ኣወሪቕናያ። ወርቂ ናይ ቢሻ ኮይናሲ ንሕና ከዓ ፀቢቕና መልክዕ ለኺናያ። ስለዚ እቲ ናይ ቀጠልያ ናይ መለይ ከዓ ንህልኩም ባሕሪ ካብ ወኒንናዮ። በቲ ላዕሊ ከዓ ናይ ሕርሻ ንህለ ወኒንናዮ። ደም ከዓ ዋጋ እልፊ ዘይብሉ ከዓ ከፊልና። እዚ እቲ ባንዴራ ናትና። ስለዚ ሕጂ እዚ ባንዴራ ናይ ህግደፍ ዘይኮነ፣ እዚ ባንዴራ እዚ ናይ ህዝባዊ ግንባር ንዲሞክራስን ፍትሕን እዩ። እዚ ባንዴራና እዩ። ዋጋ ከፊልናሉ፣ ኣሕዋትና ከፊልናሉ፣ ኣቦታትና ከፊልናሉ፣ ሓትነታትና ከፊልናሉ፣ ዓባይና ከፊልናሉ ኢና። ንዘለኣለም ከዓ ናትና ርስቲ ኮይኑ ክነብር እዩ። ናትና ርስቲ ስለ ዝኾነ ከዓ ነዚ ርስቲ እዚ ከዓ ነፍሲ ወከፍ ኤርትራዊ ናቱ ክብረት ምዃኑ ክፈልጡ ኣለዎ። ስለዚ ምናልባት እቶም በዚ ጎረቤትና ናይ ትግራይ ዝዛረቡ ሃገራዊ መንነት ዝበሃል የለን፣ ሃገራዊ ናይ ኤርትራ ዝበሃል፣ ንሕና እኮ ክልተ ሓት ህዝቢ እኳ ኢና። ጣልያን እኮ ከምዚ ኢልና፣ ጣልያን እኮ ኣይኮነን ኤርትራ ኣውፂኡላ ሽም። ናቱ ኣለዎ እኮ እዩ። እንድሕር ትፈልጡ ኮይኖም ኤርትራ መን ትበሃል ነይራ፣ ካብ መዓስ መፂኣ፣ ስለምንታይ ኤርትራ ጣልያን ኢልዋ። እዚ ሕጂ ናይ ኣባሓጎኦም ታሪኽ ዘይፈልጡስ ብዛዕባ ታሪኽ ናይ ኤርትራ ክግንፅሉ ሕጂ እሱ እዩ ድሕዝነካ። ምክንያቱ ዝዛረብዎ እንተሪኢኹም ክልተ ህዝቢ ኢና ጥራሕ፣ ንህግደፍ ግን ኣይኮነን። ህግደፍ ፈቲኹም ፀሊእኹም ደምና ዓፅምና እዩ። ብዘይ ህግደፍ ዝበሃል ሃገር ኤርትራ የለን። ህዝባዊ ግንባር ንዲሞክራስን ፍትሕን ትንፋስና ሩሕና እዩ። እንተሓመቐ ንሕንግሮ፣ እንተሓመቕና ሕንግረና፣ እንተጠመና ይዕንግለና፣ እንተጠምየኻ ንዕንግሎ። ትንፋስና እዩ። ምስ ትንፋስና ዘይፈላለ ሓደ መለኮታዊ ባእታ እዩ። ህዝባዊ ግንባር ዲሞክራሲ ፍትሒ ሃገር ዝፈጠረ እዩ። ሃገር ዘይኮነ ጥራሕሲ ሃገራዊ መንነት ኣብ ነፍሲ ወከፍ ኤርትራዊ ዝዓደለ እዩ። ዋጋ ከፊሉ ነቲ ዘይስገር መስገደላት ሰጊሩ እዩ ንዓና ሃገራዊ መንነት እዩ። ስለዚ ንሕና ንሻዕብያ ንፀልኦ ኢና እሞ ንህግደፍ ንፀልኦ ኢና እሞ ንኤርትራ ነፍቅሮም። Do you think ኣነ ኣብ 21 ክፍለ ዘመን ትግራዋይ ከምኡ ኢሉኒ ኢልኩም ትኣምኑ ሰባት ኣለኹም? ቁስልኹም ኣይትሕኸኹ እኮ ተባሂልና ኢና 91። 93 መለስ ክመፀሉ ቁስልኹም ኣይትሕኸኹ። ምስ ትግራይ ቁስልኻ ደይኮነሲ ኩሉ ግዜ ቆርበትካ እውን ምሕኻኽ ኣሎ። ምክንያቱ ካብ መዋእል ርስቲ ናቶም ነባት ናቶም ንግስነት ዝበሃል ናቶም ናይ ዝምታን ናይ ራስያን ደኣ እምበር ናይ መርሒነት መንግስትነት ናይ ሃገራውነት መንግስትነት ኣብ ትግራይ ክውለድ ኢሉ ድሓስብ ሰብ እንተሎ ዓሻን ፅሉልን ጥራይ። ምናልባት ሄኖክ ንምንታይ ኢኻ ከምኡ ትብል ዘለኻ ገለ ክትብሉ ትኽእሉ ኢኹም ሓደ ሓደ። ኣነ ይብለኩም ኣለኹ፣ believe me፣ ንዝምታን ንራስያን እንተዘይኮይኑ ኣብ ትግራይ ትግራወይቲ ኣደ ዝወለደቶ መንግስቲ ክፍጠር እዩ ነይሩ እዩ ድብል እንተሎ ሓሳዊ የለን። ከዓ ብከምዚ ኢልካ ምንብሃቕ ጥራይ ኣይነበረን፣ ብሕጂ ኸዓ ክህሉ ኣይክእልን። መንግስቲ ኣብ ትግራይ ነይሩ ድዩ ድብል የለን። ናይ ዝምታን ናይ ራስያን ግን ነይሩ ሓደ ቁንጮ ናይ ዓድዋ። እዚ ጉሪላ ናይ ዓድዋ ኣብ ኣዲስ ኣበባ ከይዱ መራፍእ ኣምሓሩን ኦሮሞን ከይፈርያ ኢሉ መራፍእ ወግእ፣ ርስቲ እንዳቦታቶም ይዘምት፣ መሬቶም ንፀዓዱ ንሆላንድ ይሸይጥ፣ ንኣሜሪካ ይሸይጥ። እዚኣ እታ ናቶም ነይራ። በዚ ከዓ ንኤርትራ ከይዱ ንብረት ሓዘምት፣ 89,000 ሰብ ከዓ ገንዘቦም ሕዲጉ ሰጉግ። እዚ ሕጂ መንግስትነት ዝነበሮ መንግስቲ ኣይኮነን ከምኡ ዝገብር። ኣነ ታራ ግለ ሓደ ኣክቲቪስት ከማን ንሓደ ትግራዋይ ፀሊአዮ ከምኡ ሕነ ይፈድን እያ። ምክንያቱ ምስቲ ስርዓት ዘለኒሲ ኣብ ህዝቢ ክፈድዮ ኢለ ኣነ ኣይሓስብን እየ። ህዝብን መንግስትን ናቶም ሓደ እዩ። ምክንያቱ እታ ትወልድ ዘላ ንቕሕቲ ነይራ ተዝኸውን ሲ ንቑሓት ከዓ ምወለደት። ቀደም ዘበነ ኣሉላ ዘምታ ራስያ እዩ ናይ ትግራይ ንግስነት። ዘበነ ኣክሱም ዝምታ ራስያ እዩ። ኣየናይ ንግስነት ውሃ ተባሂሉ ናይ ስራሕ ናይ ጀራዲን ደልምዖ ነይሩ ድዩ? ኣየናይ ልምዕቲ ትግራይ ደኣ እሞ ደየለ ደኣ ኣበይ ኣሎ? መሰረት እኮ ኣለዎ ኩሉ ግዜ። ሓደ እንድሕር ንግስነት ነይሩ ሲ ናይ ንግስነት መሰረት እኮ ፀንሓካ እኮ። እንታይ እሞ ተረኺቡ እዩ ተፋሒሩ ኣብ ትግራይ ኣብ ዓድዋ? ንግስነት ዓድዋ የለን እኮ ተፋሒሩ ዝተረኽበ ከማን ወላ ሓንቲ ነገር የለን። ኪድ እንዶ ኣብ ባፅዕ ከይድካ ክትረኽቦ፣ ኪድ እንዶ ቆሓይቶ ከይድካ ክትረክብ ትድልያ፣ ኪድ እንዶ ኣዱሊስ ከይድካ ንግስነት ዝበሃል ሰረት ዘለዎ ናትና ኣሎ። እዚ ሰረት እዚ ናትና ከዓ ካብ ኦሪት ዘፍጥረት ዝምታ፣ ራስያ፣ ሓሶት፣ ስርቂ ኣብ ኤርትራ ቦታ የብሉ። ክምካሕ ኢለ ኣይኮንኩ፣ ግን ታሪኽ ኣንብቡ፣ ንታሪኽ ከዓ ንወከስ። ኣነ ካባይ ካብ ኣቦይ ካብ ኣባሓጎይ እንድሕር ዕላል እናሰማዕኹ ዓብየ፣ እቲ ኣባሓጎይሲ ካበይ የምፅዎ ንሕና ካብ ኣባሓጎ ምፅዎ። ኣባሓጎኻ ኣይትስረቕ እዩ ከም ናይ መፅሓፍ ቅዱስ፣ ኣይትሓሱ እዩ ከም ናይ መፅሓፍ ቅዱስ፣ ንብፃይካ ኣይትበድል እዩ ከም መፅሓፍ ቅዱስ፣ ዘይናትካ ኣይትመነ እዩ ድብል ከም መፅሓፍ ቅዱስ። እዚ ሕግታት ኣቦታት ናይ ኤርትራ እዩ። 10 ትእዛዝ ጌርና ኮይና ዓቢና ንሕና። ኣነ ብዘይ ቀልዓለም እየ ድብለኩም። ነፍሲ ወከፍ ኤርትራ ብ10 ትእዛዝ ዓቢ፣ ኣስላማይ ይኹን ክርስትያናይ ወላ ብዘይገድስ ኩሉ ኤርትራዊ ዘይናቱ ኣይምነን እዩ። ብሓሶት ኣይዛረብን እዩ። ስርቂ ኣይባህሪኡን እዩ። ጥልመት ኣይባህሪኡን እዩ። ወሽለኽለኽ ኣይባህሪኡን እዩ። ስለዚ ብፅፈት ዘዕበይዎ ስድራ ቤት ብፅፈት ሃይማኖታዊ ሓዘል ኣተዓባብያ ዓብዩ። ምክንያቱ 10 ትእዛዝ ኣሎ መፅሓፍ ቅዱስ ወይ ቁርኣን እንድህር ኢልና፣ ኣብ ህዝብና ግን ኣንቢብዎ ድዩ ኣይፈልጦን እዩ። ቁርኣን ዘየንብብ ኣሎ፣ መፅሓፍ ቅዱስ ዘየንብብ ኣሎ። ብሕጊ ስነ ስርዓት ካብ ኣቦታት ዝወረሰ ግን ልክዕ ከም 10 ትእዛዝ ግን ኣኽቢርዎ፣ ብኣኡ ኸዓ ዓቢና ንሕና። ኣብ ጎረቤትና ኣሎ፣ በንጻሩ እምበር ኣሎ። እንተዘይሰረቅካ እወ ከይትርከብ ጥራሕ እምበር ስራሕ እዩ። ባዕሎም ዝተዛረብዎ እዮም። ሕጂ ኣብ ትግራይ ስርቂ ስራሕ እዩ። እንተተረኺብካ ጥራይ። ዋላ ሰብ ቅተል ስራሕ እዩ። ዋላ ገዛ ፍርስ ስራሕ እዩ። እንተተረኺብካ ግን ብሕጊ ሕተካ እዩ። ምክንያቱ ሕጊ ናይ ኣቦታቶም፣ ሕጊ ናይ መንግስቲ ናቶም፣ መንግስቲ ድብሎ እሳቶም ማለት እዩ። መንግስቲ ከምኡ ብል ኣይብልን። እንታይ ደኣ ኩሉ ግዜ እንታይ እዩ ናይ ዝምታን ራስያን እንድሕር ኮይኑ ሎሚ ለይሰረቐ ትግራዋይ ኣይሓልፈሉን እዩ። ምክንያቱ ምልሻ ኣዋፊርካ ንኤርትራ፣ ንብረት ኤርትራ ዘሚትካ፣ ጥሪት ኤርትራ ዘሚትካ፣ እሰያስ ዝሓረሶ መለስ ጅግና ሓፍሶ፣ እሰያስ ዘጥረዮ፣ ሕጂ ከዓ መለስ ከዓ ይዘምቶ እንዳበልካ እዩ ደርፍታት ነይሩ ኣብ ሳልሳይ ወራር። እዚ ኣነ ባዕለይ ዝፈልጦ እየ ዝብለኩም ዘለኹ። ከበሮ እንዳሃረማ ኣዴታቶም፣ እሰያስ ዝሓረሶ መለስ ጅግና ሓፍሶ እንዳበላ፣ እዚ ኩሉ እኽሊ ኤርትራዊት ኣደ ንሳሓላ ዝሊቓ፣ እሳቶም ከዓ ንብረታን ጥሪታን ከዓ ዘሚቶም። እዚ እቲ መንግስቲ ንግስነት ናይ ትግራይ። ዝምታ ራስያ ኣብ ትግራይ ነይሩ፣ መዋእል ከዓ ኣይተርፍን እዩ። ስለዚ ሕጂ እታ ዕንቁራዊ ፍርቃ ተማታቲራ ኣብ ዓድዋ ኣብ መቐለ ደላ ብዝምታን ራስያን ከዓ እሳ ብኡ እያ ትቕፅል። ኣዲኣ እንዳቐተለት፣ ሓትና እንዳቐተለት፣ ኣሞኣ እንዳቐተለት ብኸምኡ እያ ክትነብር። ምክንያቱ እቲ ኦሪጂን መበቆል ናቶም ዝምታን ራስያን ደኣ እምበር ኣማዓዲኻ ዝርኢ፣ ኣማዓድዩ ዝጥምት ሓደ መሪሕ ኣይትወልድን እያ ትግራወይቲ። ምክንያቱ ኣነ ኩሉ ግዜ ዝተረግመት ትግራወይቲ እበ ይብል። ንምንታይ እየ ከምኡ ዝብል ዘለኹ? ሕጂ ሓደ ሓደ ግዜ ጸሊአያ መስሎም። ስለ ዝደንገጽኩላ እየ ከምኡ ዝብሎም ኣነ። ንምንታይ ደንጊጸላ? ንዓኣ ዝኸውን መራሕስ ወሊዳ ኣይትፈልጥን። ብስነ ስርዓት ዝመርሓ፣ ብመንግስትነት ዝመርሓ፣ ብፖለቲካ ዝሰልጠነ፣ ሓያል ራእይ፣ ነዊሕ ራእይ ዘለዎ ወሊዳ ኣይትፈልጥን እያ ትግራወይቲ። ኩይዱ ዋላ በዓል ሃፀይ ምኒልክ ዶ ስዋ ዶ በልዎም እዚኦም እንተሪእኹሞም ስጋዕ እዚ ተንቤናይ፣ ከቢብ ርእሲ መለስ እንተሪእኹሞም ስጋባኡ እንታይ እንድሕርኩም የለን። ንዓኣ ዝኸውን የለን። ሕጂ ትግራወይቲ ኣደ መንግስቲ ነይሩኒ ትብል እያ። ኪዱ እሞ ኣብ ትግራይ ጨው ዘይፈልጣ ተጋሩ ኣለዋ። ኪዱ እሞ ኣብ ትግራይ በርበረ ዘይበልዓ ተጋሩ ኣለዋ። ኪዱ እሞ ኣብ ትግራይ ሓንቲ ግዜ ክዳን ምስ ተኸደና ተቆሪፃ፣ ተቆሪፃ ስጋዕ ካብ ነብሰን ትቁረፅ ክዳን ዘይቅይራ ኣለዋ ኣብ ትግራይ። ሕጂ እዚኦም ሓደ ክልተ ኣብ መቐለ ኣብ ዓድዋ ሰሪቆም ሰራሪቆም ወይ ከዓ ካብ ገላ ዘማሚቶም ደምፅዎ ገዛ እንተሰርሑ ትግራይ ዝማዕበለት ይመስሎም። ኣይኮነን ግን ትግራይ። 80 ካብ ሚእቲ ኣብ ዓዘቕቲ ድኽነት ዝነብር ህዝቢ ትግራይ። ኣብ 21 ክፍለ ዘመን ኣብ ኣፍሪቃ ከም ትግራዋይ ድኽነት ዘለዎ ብሄር የለን። የለን። ንትግራይ ስለ ዘይትፈልጥዋ እቶም ሓደ ሓደ ናይ መቐለ ናይ ዓድዋ ሪኢኹም ትምድሩ፣ ዋላ እቶም ተጋሩ። ኪድ እስከ ኣብቲ በረኻታት ገጽካ ኺድ። ጽሩይ ማይ ዘይሰቲ ትግራወይቲ ኣለዋ። ወዲ ዓየገ ዓለቕቲ ዘለዎ ማይ ትሰቲ ትግራወይቲ ኣለዋ። እሱ ከማን ዘይትረኸበሉ። ክዳን ሳምና ዝበሃል ዘይትፈልጥ ትግራወይቲ ኣላ። እዚ ድዩ ናጽነት ናይ ትግራይ? እዚ ድዩ መንግስቲ ናይ ትግራይ ነይሩ? ሳምና ዘይትፈልጥ ትግራወይቲ ኣላ። ኣነ ከምጻልካ ክእል እየ፣ ወላ ብጭብጢ። ሕጂ ነዚ ንሳቶም ዘይፈልጥዎ ሃተውተው ናይ ኣቦታቶም ኣብ ዝምታን ራስያን እንታይ እዮም ተበጊሶም ሕጂ? ሃገራዊ መንነት ናትናስ ክዘምቱ። ሕሰብዎ እሞ፣ እቲ ንብረትናስ ወሲዶሞ፣ እተን ጥሪትናስ ወሲዶመን፣ ነቦታትናሲ ቀቲሎሞም ንበሎም። ሕጂ ኸኣ እንታይ ሃገራዊ መንነት ክዘምቱስ ናብ ኤርትራ ገጾም ወፍሩ። ብምንታይ? ብመልሓሶም። ሃገራዊ መንነት ኤርትራ ክዘምቱ ለይትን ቀትርን ኣብ ማስ ሜድያ ናቶም ለይትን ቀትርን ይጉዕሩ ኣለዉ። ሃገራዊ መንነት ናቶም ዋላ ከምዚ የለን ዝምታ፣ ናይ ኣቦታቶም ዝምታ። ክዳኑ ተዘሚቱ፣ ጥሪት ተዘሚተን፣ ገንዘብ ተዘሚቱ፣ እንታይ ደኣ ሃገራዊ መንነት ከ ዝምታ። ንምንታይ? በቲ ኣቦታቶም ዝመሃርዎም ብሓሶት፣ ንሕና ንኤርትራውያን ተጋሩ ኢና፣ ተጋሩስ ኣሕዋት ኢና፣ ንሕና እኮ ትግራይ ትግርኝ ኢና። እዚ ትግራይ ትግርኝ ካበይ ዝፈለቐ እዩ እንተኢልኩም፣ ካብ ዓድዋ ዝፈለቐ እዩ። መዓስ? ዓቕላ ምስ ጸበባ እታ ዕንቁሮ። ተነፊሓ፣ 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 ተነፊሓ ዓባይ ትግራይ ክትምስርት ዓንቀጽ 39 ክትብል ኣብ ትሽዓተ ተመቒላ ምትርትር ኢላ ተሪፋ። ስለዚ እዚ ሕጂ ኩሉ ግዜ ንሕና ኤርትራውያን ክነቕልበሉ ዘለና፣ ንዓይ ክትጸልኡኒ ትኽእሉ ኢኹም፣ ኣነ እውን ክጸልኣኩም እኽእል እየ። ንዓይ ክትጸርፉኒ ትኽእሉ ኢኹም፣ ኣነ እውን ክጸርፈኩም እኽእል እየ። ኣብ ሃገራዊ መንነትናን ሃገራዊ ድሕነትናን ግን ዋጋ ዕዳጋ የለን፣ ክንፈልጦ ዘለና። ኣነ ስለ ዝጸላእኹኻ ንዓኻ ንዓደይ ሕሊፈ ይህብኒ እየ። ንሃገራዊ መንነተይ ከዓ ሕሊፈ ይህብኒ እየ። ኣካል ናተይ ስለ ዝኾንካ ከዓ ክጸርፈካ፣ ባዕለይ ክሃርመካ ደኣ እምበር ንኻልእ ጓና ሕሊፈ ክህበካ ግን ፍቓደኛ ኣይኮንኩን። ምኽንያቱ ብኣኻ እየ ድማሞቕ፣ ብኣኻ እየ ድሕይል፣ ብኣኻ እየ ድምዕርግ፣ ብዘይ ህዝበይ ከዓ ኣነ ክብሪ የብለይ። ስለዚ ኣነ ወላ ሓደ ንዓይ ብውልቂ ዝበደለኒ ሰብ ሃገራዊ መንነት ናቱ ናተይ ምዃኑ ጥራይ ይሕበነሉ እየ። ይሕጎሰሉ ኸዓ። ምኽንያቱ ኣነ ኤርትራዊ ዘይብላ ኣብ ኤርትራ ክነብር ኣይደልን እየ። ምኽንያቱ ሓወይ ዘይብላ ኣነ ኣብ ምዉቕ ገዛ በይነይ ክነብር ኣይደልን እየ። ክመውቕ እንተኾይነ ኸዓ ናተይ ሓወይ እዩ። መን እዩ? ሃገራዊ መንነት ኤርትራዊ ዘለዎ እዩ። ስለዚ ንሕና መንግስቲ ክንጸልእ፣ መንግስቲ ክንጻረፍ ሙሉእ መሰል ሓላፍነት ኣለና። ንሃገራዊ መንነትካን ሃገራዊ ድሕነትካን ኣሕሊፍካ ዋጋ ዕዳጋ ምሃብ፣ ከምዚ ናይ በዓል ጠበቕ ድብልዎ ግን፣ እዚ ሓደ ካብ ረሲኣን ናይ ሞት ምዉታን እዩ። ናይ ረሲኣን ንሓደ ፖለቲካ ዝፈልጥ ሰብ ሓቲትካዮ ድምልሶ ንጹር እዩ። ዋላ ኮረፍ በል፣ ዋላ ይበድሎ፣ ዋላ መቃናቅንቲ ይሃልዎ ኣብ ኤርትራ፣ ንሱ ካልእ እዩ ዝዛረብ እምበር ብዛዕባ ሃገራዊ መንነቱ ግን ሕሊፉ ንዋያ ሂቡ። ብዘይ ሃገራዊ መንነት ኤርትራ ኣነ ትግራወይቲ ሰበይቲ እያ፣ ትግራወይቲ ኣፍቂረስ ኣነ ትግራወይቲ ኣኽቢራትኒ ክትነብር እያ ብል ሃገራዊ መንነተይ ሸይጠ። ነፍሲ ወከፍ ሰብ ክትፈልጥዎ ዘለኩም፣ ምናልባት ክትሕዝዎ ዘለኩም፣ ነብሱ እንተዘየኽቢሩ ሰብ ብማንም ሰብ ኣይከብርን። ሃገራዊ መንነት እንተዘየኽቢሩ ሰብ ብዝኾነ ይኹን ክኸብር ኣይክእልን። ከዳዕ ኩሉ ግዜ ብክልተ እዩ ዝቕተል። ክንፈልጦ ዘለና። ንዓይ ሓደ ኣብ ቅድመይ ዘሎ ኣነ ከዲዐ እንድሕር ንዕኡ በዲለዮ ወይ እንተቐቲለዮ፣ እቲ ምስጢር ከይወፅእ ከዓ እንታይ ገብሩ? ንዓይ ከዓ ጠረግ ኣብሉኒ። እዚ ናይ ፖለቲካ መስርሕ እዩ። ምክንያቱ ኣብዚ ዝኾነ እንተሪኢኹሞ ኣብ ፖለቲካ ናይ ዓለም፣ ብፍላይ ኣብ ምዕራባውያን ይኹን ዋላ ኣብ ካልእ እንተሪኢኹሞ፣ ዋላ ኣብ ኣፍሪቃ፣ ምክንያቱ ንስኻ ንሓውኻ ክትቀትል እኳ ድሕር ደይበልካ ብቁሩብ ቁራቦስ፣ ጽባሕ ንግሆ ኸ ነቲ ንዓኻ ድልእኸካ ዘሎ ትምሕሮ ዶ? ኣይትምሕሮን ኢኻ። ንምንታይ? ዘመድካ ሰልዲ እዩ። ከዳዕን ዕሱብን ከዓ ብክልተ ነገር እዩ ዝቕተል። በቲ ክቐትሎ ዝኸይድ ዘሎን በቲ ብድሕሪኡ ዘሎን እዩ ዝቕተል። ልቢ ዘይብሎም ሰባት ግን ኩሉ ግዜ ኣብ ምዕሳብ ይኸዱ። ትግራወይትኻ ኣፍቅር፣ ትግራዋይኪ ኣፍቅሪ፣ ሃገራዊ መንነትኪ ግን ኣኽብርን ኣኽብር። ካብዚ ሓሊፉ ካልእ ክብረት ኣለኒ ኢልካ ኖ። ክብረት ዘይኮነስ ነዊሕ ዕድመ እውን የብልካን። ንምንታይ? ብክልተ ኢኻ ስኻ ትነብር ዘለኻ። በቲ ቀይሕ ኣሎ፣ ብድሕሪኻ ቀይሕ ኣሎ፣ በቲ ከዓ እንታይ ኣሎ? ሰልዲ ኣሎ፣ ብድሕሪኻ ከዓ ሰልዲ ኣሎ። ንክልቲኡ ክትበልዕ ክትብል ግን በዚ ክልተ ጎንኻ ከዓ ገሃንም ከም ዘሎ ከዓ ክትፈልጥ ኣለካ። ስለዚ ነፍሲ ወከፍ ዝሃገራዊ መንነቱ ደቕልል፣ ንሃገራዊ መንነቱ ዝሸይጥ ኣፍልጦ ስለ ዘይብሉ እዩ። ኣነ ንሓደ ጸላኣየይ ክጸልኦን ከኽብሮን መሰል እኳ እንተለኒ፣ ሃገራዊ መንነተይ ሕሲረ ከፍቅሮ ግን ኣይደልን እየ። ሃገራዊ መንነተይ ሸይጠ ግን ኣነ ንዕኡ በቃ ክንእዶ ኣይደልን እየ። ንሱ እኮ መን ኮይኑ እዩ ክብል ኣለኒ። ሕስብ እንተቢሉ መን እዩ ንዓይ ልዕለይ ሃገራዊ ኮይኑስ ሃገራዊ ክኸውን ዝደሊ? ኣነ ክደኪ እኽእል እየ ብገንዘብ፣ ክጽልም እኽእል እየ፣ ክሓጽር እኽእል እየ። ደመይን ዓጽመይን ግን ካብ ናቱ ክሓስርን ክኸብርን ዘይክእል ፈጣሪ ዝፈጠሮ እዩ። ኣብ ነፍሲ ወከፍ ሃገር ከኣ ሃገራዊ መንነት ዕትብቲ ኣሎ። እግዚኣብሄር ዝሃበና፣ ረቢ ዝሃበና እዩ። ስለዚ ኣነ ካብቲ ሓደ ክጽልም፣ ካብቲ ሓደ ክቐጥን ደኣ እምበር፣ ካብቲ ሓደ ጠቕላላ ደኺመ ሃገራዊ መንነተይ ክሸጦ ነተ ተዓሲበ፣ ገንዘብ ንፋስ እዩ። ደድሕሪ ንፋስ ዝኸይድ ሰብ ክትርኢ ከለኻ ትሓዝን ኢኻ። ንፋስ ኣበይ ከም ዝእትወካ ኣይትፈልጥን ኢኻ። ገንዘብ ዝለመደ ሰብ ኣዝዩ ኣሸጋሪ እዩ። ጻዕዳ ኹን ጸሊም እየ ዝብል ዘለኹ። ገንዘብ ዝለመደ ሰብ ኣዝዩ ኣሸጋሪ እዩ። ኣብ መጨረሻ በቲ ገንዘብ እዩ ዝቕተል። ቅተል እንዳበሉ የቕትልዎ፣ ኣብ መጨረሻ ግን ንሶም ይቐትልዎ። ብምንታይ? ብገንዘብ ከዓ ይቐትልዎ ንዑ። ምኽንያቱ እቲ ምስጢር ክወፅእ። ስለዚ ኣብዚ ዓለም እዚ ክትኣቱ ከለኻ ንሃገራዊ መንነትካ ኣቕሊልካ፣ ንሕና እኮ ከምዚ ኢና፣ ንሕና እኮ ከምዚ ኢና፣ ንሕና እኮ ከምዚ ኢና ትብሉ፣ ዋ፣ ባይታ ኤርትራ ስለ ዘይትፈልጥዎ እኮ እዩ። ዓዋታ ዘይብላ ኤርትራ ክትህሉ እያ ኢልኩም ትሓስቡ? ንምንታይ ዳ ኢሉ ከይዱ እሱ ዳ? ክሽፍት ኢሉ ከይዱ? ወይ ኣግማል ክሰርቕ ከይዱ? ወይ ኣባጊዕ ክሓርድ ኢሉ ከይዱ? መለይ ጠፊኣቶ ንመለይ ክደሊ ከይዱ። መለይ ካብቲ ላዕሊ ምስ ኣውረድዋ ንዓ ክደሊ ከይዱ። መለይ ዝረኣየ ኣሎ ዶ ክበሃል ከሎ የብልኩም እንዲ ናይ በዓል በረኸት መንግስተኣብ ደርፊ ስምዑ። ስለዚ ብ1 መስከረም ንሕና ነፍሲ ወከፍ ኤርትራዊ እዛ ሃገር እዚኣ ሓደ ዘኹርዕ ሃገራዊ መንነት ከም ዘለዋ ኣብ ልቡ፣ ኣብ ዓይኑ፣ ኣብ ነፍሲ ወከፍ ሴፍ ክገብሮ ኣለዎ፣ ክዕቀቦ ኣለዎ። ኣነ ምስ ጎረቤተይ ክጻላእ ክፋቶ ካብ መሰል ኣለኒ። ሃገራዊ መንነት ናተይ ግን ምስ ዝሕስሮ ሕሱር እየ፣ ምስ ዘኽብሮ ከዓ ክቡር እየ። ኣነ ኣምሓረይቲ ክምርዖ ተደልየ ብሃገራዊ መንነተይ ግን ኤርትራዊ ብምዃነይ ክትፈልጠኒ ኣለዎ። ብዛዕባ ኤርትራ ክትሓምቕ ተውርን ግን ከፍቅደላ ከዓ የብለይ። ኣፍክን እግርኽን ሓዚ። እዚ ንዓኻ ከኽብረካ እዩ። እንታይ እያ ትብለካ? ብሃገሩ ዝመጾ ኣይፈቱን እዩ። ብዓዱ ዝመጾ ኣይፈቱን እዩ። ብህዝቡ ዝመጾ ኣይፈቱን እዩ። ነጊስካ ኢኻ ከማን ትነብር ኣብቲ ቤት። ወሽላኽ እንተኾንካ ንስኻ ወሽላኽ ምዃነ ውፅእ ምስ በልካ ቴሌፎን ምስ ኣሕዋታ እንታይ ኢላ ትድውለልካ ሰበይትኻ ፍለጥ። ውፅእ ምስ በለ ሰብኣይኩም ምስ ኣሕዋቱ እንታይ ኢሉ ይፈልጥ? ኣይትፈልጥዎን ኢኹም ነዚ ከምዚ ዓይነት። ስለዚ ንስኻትኩም ተም ተጋገኹም እየ ድብል ዘለኹ። ተም ተጋገኹም ንኽትምለሱ ኣርባዕተ ስጉምቲ ንቕድሚት እንድሕር ኮይድኩም ኣርባዕተ ስጉምቲ ኸዓ ንድሕሪት ተመለሱ። ኣብ ባይታኹም ጠጠው ክትብሉ። ዋላ ታዕሊም ክትገብር ከለኻስ ጨርባዕባዕ ተቢልካያ ሰለስተ ግዜ ኢኻ ትነጥር። ምኽንያቱ ኣብቲ መስመር ክትመጽእ እንድሕር ኮንካ ረም፣ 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 ረም ክተብሎ ተኾንካ መምሃራን ኣለዉ እዚ በዓል ሻም። ከምኡ እንተዘይጌርካዮ ንሓንቲ ዓካስ ውፃእ ኢሎም እዮም ዘውፅኻ ብኻሌታኻ ጎቲቶም። ስለዚ ሕጂ ኩሉ ግዜ ንሕና ኣብኡ ኸዓ ኣብቲ ንስኻ ክትምለሰሉ ሰለስተ ግዜ ጣዕ፣ ጣዕ፣ ጣዕ ኢልካ ኣብ መስመርካ ምጻእ። ኣነ ሕቡን ኤርትራዊ እየ በላ ንነብስኻ። ኣነ ሕቡን ኤርትራዊ ሃገራዊ መንነት ኣለኒ በላ ንነብስኻ። ወዲ ሰብ ብነብሱ እዩ ዝጅምር። ንነብሱ ምስ ዘኽብር፣ ንጎረቤቱ ክብር፣ ንሓዉ ክብር፣ ንሃገሩ ክብር፣ ንህዝቡ ከዓ ክብር። ስለዚ ነብስኻ ዝሕሰርካ ሰብ ግን ሓደ ነብስኻ ዝጸላእካ ሰብ ከመይ ጌርካ ንሰብ ትጸልእ፣ ንሰብ ተፍቅር? ሃገራዊ መንነትካ ደየፍቀርካስ ሃገራዊ መንነት ናይ ጎረቤትካ ክተፍቅር? ስለዚ ዝምታን ራስያን ናይ ንብረትን ናይ ገንዘብን ዝነበረ ዝምታን ራስያን ናብ ሃገራዊ መንነት ይኸይድ ስለ ዘሎ፣ ወይ ከዓ እቲ ብመልሓሶም ደርስሕዎ ዘለዉ ሓደ ክልተ ዕሽል ኣተሓሳስባን ሓደ ክልተ ዕሱባትን ስለ ዘለዉ፣ ነዚ ሓደ ክልተ ሰብ ሓድሽ ወለዶ ሰሚዑ ሓቂ ዘለዎ ከይመስሎ። ኩሉ እዚ ኮንቱ ናይ ኮንቱ ፋብሪኬት ዝገበረ ናይ ዓድዋ ዕንቁሮብ ተነፊሓ ተነፊሓ ሃገራዊ መንነት ዓቢ ክትሰርሕ ናይ ትግራይ 39 ዓንቀጽ ዝበሃል ብናቶም። እዚ ኸዓ እቲ ዘይሓንኽ ድሙስ ትግራዋይ ሽሙ ድብለኩም። ትግራዋይ ኩሉ ግዜ ኣይሓንኽን እዩ። እንተ ሰረቐ ኣይሓንኽ፣ እንተ ባዕለገ ኣይሓንኽ፣ እንተ ጸረፈ ኣይሓንኽ፣ እንተ መደረ ኣይሓንኽ። ድሕንኾ ነገር ስለ ዘይፈልጥካ እዩ። ንግስነት ነይርኒ፣ መንግስቲ ነይርኒ እንድሕር ድብል ኮይኑ ኣበይ ነይሩ? ኣብ ሽዋ። ንሽዋ ኢሉ ድዩ ተቓሊሱ? ኣብ ኣዲስ ኣበባ ነይሩ፣ ንኣዲስ ኣበባ ኢሉ ተቓሊሱ። ዋ፣ እሞ ኢትዮጵያዊ እንተኮይኑ ሓቅኻ። እንታይ ደኣ ትደሊ ኣለኻ እንተኢልካ ኣይምልሶን እዩ ነዚ። ትግራዋይ ንትግራይ ኢሉ ተቓሊሱ ብሉኻ። ንትግራይ ኢሉ ተቓሊሱ እንታይ ገይርላ እዩ ንትግራይ? ብዘይካ ዘን ሓደ ክልተ ካብ ሱዳን ሰሪቐንኦ፣ ካብ ስዑዲ ሰራሪቐን እየን ገለ ቆልዑት ወላሊደን እንዳሃነፅኦ ገዛውቲ፣ ፍንስትራ ደይብሉ፣ ፋኛትራ ደይብሉ ገዛውቲ እተሃነፀ ንዕኡ ርኢኻ ኢኻ። ኪድ እሞ ካብቲ ከተማታት ውፅእ በል፣ ዝጨነወት ትግራወይቲ ኣደ ክትፀንሓካ እያ ብጥሜትን ብድኽነትን። 27 ዓመት ክትእገድ ከላ ኤርትራ፣ 27 ዓመት ክዳን ኣርሲሓ ኤርትራዊት ኣይትረክብን እያ። ከብዳ ግን ተጠልቂዓ ክትረኽባ ትኽእል እያ። ጠምያ ግን ስርናይ ክትልምን ኣብ ፅርግያ ኣይትረኽባን እያ። 27 ዓመት ደይኮነስ 2 ዓመት ናልካ ዝጨንዎ ስርናይ ጠፊእና ናይ ኣሜሪካ እያ ትግራወይቲ ትበክል። ኣብ መዓልቲ 250 ንሞቱ ኣለዉ። ኣብዚ ከዓ ኣሸንዳ ስዕስዑ ኣለዉ። መን እዩ ዝሓልየላ ትግራወይቲ ኣደ? መን እዩ ድንግፀላ ትግራወይቲ ኣደ? እታ ዝተረግመት ትግራወይቲ ኣደ ድብለኹም እዮም። ኣብ ርእሲ ሬሳታታ ዝስዕስዑ ኣለዉ። ኣብ መዓልቲ ብጥሜት እንዳሓለቐ ከሎ ሰብ ኣሸንዳ ኢሎም ስዕስዑ። እቲ ገንዘብ ንመን እዩ? ነቶም ንዓ ድቐትሉ ዘለዉ መራሕቲ። ስለዚ ዝተረግመት ትግራወይቲ ኣደ ድብለኩም ከምዚ እቶም ተጋሩ ዝፀላእዋ ደይኮንኩስ ደንጊፀላ እያ፣ ንዓ ድኸውን ስለ ዘይወለዳ እያ፣ ኩሉ ግዜ ከብርሃልኩም ስለ ዝደሊ እየ። ስለዚ ምናልባት ሕጂ ንሕና ምጅማር ብረታዊ ቃልስና፣ ጀማሪ ብረታዊ ቃልስና ስዉእ ሓምድ እድሪስ ዓዋተ ናብዚ ንሕና ደለናዮ ሃገራዊ መንነትና ክንበፅሕ ነዊሕ ራኢ ነይርዎ፣ ነቲ ራኢ ከዓ ደይብዎ። ነዊሕ ዕላማ ነይርዎ፣ ነቲ ዕላማ ከዓ በፂሕናዮ። ስለዚ ንሳቶም እንታይ እዮም ዝብልዎም በዚ መንደላይ? ሰብ እኳ የብላይ፣ ወዲ 80 ዓመት ጥራሕ ቀሪዩ፣ ከይዱ እኳ እዩ ሰዲድናዮ በዚ፣ ትተረፈ ከዓ ንባሕሪ እኮ ኣጥፊእናዮ ኢና፣ ግዛዕ እኳ የብላን ኤርትራ እዩ። ኣብ 24 ሰዓት ኣብ መቐለ ከይዱ ባንዴራ ምስ ዘርግሐ እንታይ ይብሎም? ግንጃር ግንጃር ኣለዎም እኮ የምፂና። እቶም ግንጃር ደኣ ናይ መን ድዮም? ሚኒዕምር ዝበሃሉ እኮ እዮም። ሚኒዕምር ደኣ ረብሑ ድዮም? ኣይረብሑን ምሽ ኢልኩሞ? እዞም ደኣ ሃገራዊ መንነት ናይ ኤርትራ ምሽ የብሎም ኢልኩሞ? ካበይ ደኣ? ካብ ሩስያ ድዮም መፂኦም? ስለዚ ነፍሲ ወከፍ ንሕና ሕጂ ዕሙቕ ኣቢልና ክንሓስቦ፣ ዋላ እቲ ዝዛረብዎ ናቶም ክትሰምዕዎ፣ ሓደ 2 ደቂቕ፣ 3 ደቂቕ ዓቕሊ ተለኩም መስምዕዎ። ብፍጹም ርእሲ ዘለዎ ትግራዋይ የለን። ምናዕምራይ መን እዩ? ሕዳረባይ መን እዩ? ሳሆ መን እዩ? ትሽዓተ ኣዕኑድ ናይ ኤርትራ እዩ። ካብዘን ትሽዓተ ሓንቲ ክጥንቅፍ ኢሉ ብግስ ዝበለ፣ ትሽዓተን ከ እንታይ ገብራ? ኣብ ዓድዋ ከይደን ከዓ ባንዴራ ተኽላ። ኣስመራ ተዘይኣተኹ ትግራዋይ ኣይኮንካ። እንታይ ክትገብር ክትኣቱ? ክትዘምት? ባሕሪ ዘለዎ ክትከይድ? ባሕሪ እኮ ናትና እዩ። ባሕሪ እንዶ ግደፎ ኣይትሕለሞ። መዓት ውሕጅ ኣሎካ ብኡ ድኸይድ። ነቲ ውሕጅ እንዶ ዲጋ ግበሮ ከምዚ ናትና እንድሕር ልቢ ኣለካ ትግራዋይ። እታ ትግራወይቲ ኣደ ፅሩይ ማይ ክሰድድ ኢልካ ወዲጋ እንድህነፅ። ኣብኡ ዘሎ ወሓይዝ ዘይተጠቐምካሉ፣ ኩዒትካ ጀራዲን ዘይገበርካሉስ ሓፍ ኣቢልካስ ባሕሪ፣ ሓፍ ኣቢልካስ ኣስመራ። እዚ ክትሓልሞ ክትኽእል ኢኻ ትግራዋይ ብቐትሪ። ብለይቲ እኮ ኣይሕለምን እንዲዚ፣ ብቐትሪ እንዳኸድካ ኢኻ። ምኽንያቱ ብቐትሪ ድሕለም ሕልሚ እንታይ እዩ? ሕልሚ ደርሆ እዩ። ከንቱ፣ ወላ ሓንቲ መእተዊ የብሉ፣ መጀመሪ የብሉ። ሕልሚ ደርሆ ዶ ክነግረካ? ንገረኒ፣ ንገረኒ ደበሃል እዩ። ቀደም ቆልዑ ከለና ንዛረቦ እዩ። ስለዚ ነፍሲ ወከፍ ኤርትራዊ እዚ ሃገራዊ መንነት ናትና፣ መጀመርያ ሃገራዊ መንነት ናትና እንታይ እዩ እንድሕር ኢልና፣ ፅሩይ፣ ንፁህ፣ 30 ዓመት፣ 20 ዓመት እተሓዝአ ማህፀን ኤርትራዊት ኣደ እዩ። ነንዶ ወዲ ጎረቤት እየ ድብለኩም ዘለኹ። ወዲ ዓዳ ዋላ እንተኾነ ማህፀነይ እወ ካልኣይ ቆልዓ ካልኣይ ዘርኢ ይገብረሉን እያ ትብል። ሰለፈይ ካልእ ሰብኣይ ኣይሳገሮን እዩ ትብል። እታ ምክሕቲ ኤርትራዊት ኣደ እየ ድብለኩም ዘለኹ። እታ ነዛ ሃገራዊ መንነት እዚ ደባሊቓ ድየ ጽንሐትልና እየ ድብለኩም ዘለኹ። ነቲ ሓደ ዝወለደቶ ከይዕንቀፋ ከይሞታ ለይትን ቀትርን ዘዕበየቶ እወ ንኽብሪ ሃገራዊ መንነታ ግን ንኽስዋእ እልል ኢላ ተፋኑ። ርስቲ እንዳባኣ ከይትንከፍ። እዚኣ እታ ኤርትራዊት ኣደ ትንብላ ደና ኮስ እዚኣ እታ ሃገራዊ መንነት ኤርትራ። ኤርትራዊት ኣደ ብሓጺሩ ሃገራዊ መንነት ኤርትራ። ክብርቲ፣ ሕፍርቲ፣ ውቅብቲ እያ እዚኣ። እዚኣ ኤርትራዊት ኣደ ሕጂ እንታይ ትበሃል? ሃገራዊ መንነት ኤርትራ። ሱዳናዊ የተወሉ ንማህፀና፣ ወዲ ጎጃመ የተወሉ ንማህፀና፣ ወዲ ፍራንኮ የተወሉ ንማህፀና። እዚኣ እታ ኤርትራዊት ኣደ ድብለኩም ዘለኹ። እዚ ኸኣ እቲ ሃገራዊ መንነት ናትና። ነዚ ሃገራዊ መንነት ናትና ኸኣ ትሽዓተ ይዕኑድ ዝቖመ እዩ። እዚ ትሽዓተ ዕኑድ ከኣ ሕሩይ ምሩፅ ማህፀን ኤርትራዊት ኣደ። ስለዚ ኣብ መንጎና ንዓና ግንጃር ብሉና፣ ንሓደ ኸኣ ጸሊም ብልዎ፣ ንሓደ ኸኣ ቀይሕ ብልዎ፣ ንሓደ ኸኣ ጅግና ብልዎ። እዚ ሕጂ ኣይዲዮሎጂ ናይ ዓድዋ እዩ። እዛ ዕንቁሮም ናይ ዓድዋ ዝረኣኹማ ተመጢጣ፣ ተመጢጣ፣ ተመጢጣ ንትግራይ ዕበያ ንምዕራብን ንሰሜንን ክትብል ኣብ መጨረሻ ኣብ ዓድዋ ከይዳ ፍንጅር ተፈንጅራ ገለ ቁርፅራፅ እስኮጀናታ ኣብቲ መቐለ ዓድዋ ተረፈ ኣሎ። ካብዚ ሓሊፉ ካልእ ለውጢ ክመጽእ እዩ ዝብል ኣብ ትግራይ እንተሎ ኸዓ ዓሻ ትግራዋይ ጥራይ። ኣብ ትግራይ መንግስቲ ኣይነበረን፣ ነይሩ ኣይፈልጥን፣ ብሕጂ እውን ኣይህልውን። ዝዘምት ዝሰርቕ መሊኡ። እንዳ ስዋ ከይዱ ዝሰርቕ ኣሎ ሕጂ። እንዳ ሓደ ሃብታም ዝሰርቕ ኣሎ ነይሩ እንዲ ካብ ቀደም። ንኹሉ ሃብቲ ናይ ትግራይ ሲ ትግራዋይ ርሂፁ ኣጥሪስ ገዛ ሰሪሑ ኣርባዕተ በርባዕተ ሰሪሑ ኢልኩም ትኣምኑ? ትግራዋይ ብሓቀኛ ሰሪሑስ ኣምፂ ብልስ ፓላሶ ፕላስ ሓደ ፕላስ ክልተ ሰሪሑ ኢልኩም ትኣምኑ? ስለ ዘይትፈልጥዎም ኢኹም ብሓቂ እየ ድብለኩም ዘለኹ። ኣነ ብደቂቕ እየ ድፈልጦ። ከምዚ ጻብዕቲ ኢደይ ከኣ ፈልጦ። ኣብ ዶብ ዓብየ ንትግራዋይቲ ኣደ ፈልጣ፣ ንትግራዋይ ኣቦ ፈልጦ፣ ወዳ ፈልጦ፣ ጓላ ፈልጦ። መሪሕነት ናታ ከይተረፈ ድፈልጦ። እዚኦም መራሕቲ ናታ ዝነበሩ መራሕቲ መሲልዎም ህዝቢ ትግራይ ኣዮኻ ናይና ክብሉ ትሪኦም ኢኻ። ናቶም ድዩ? ብሓቂ ልቢ ዘለዎም እንተዝኾኑ ናቶም ኣይኮነን። ናቶም ከዓ ነይሩ ይፈልጥ እዩ። ዝኾነ ንግስነት ኣብ ትግራይ ንህዝቢ ትግራይ ነጊሱ ይፈልጥ እዩ። ደቂ ትግራይ ግን ወስድ እዩ። 100,000፣ 200,000 ከፊላ ኣይተነገረትን። ሕጂ 2 ሚልዮን፣ 1 ሚልዮን ከፊላ ኣይትንገርን እያ። ክትንገር እያ ኢሎምኹም ኣይትንገርን እያ። መዝገብ ኦርኒክ ዝበሃል ኣብ መሪሕነት ትግራይ የለን። ካብዞም 1 ሚልዮን፣ 2 ሚልዮን፣ 100,000 ከማን ኣይነግሩን እዮም። ንምንታይ? ኦርዲነ ዝበሃል የለን ኣብኦም። ሰውራ ኤርትራ እምበር ካልኦት ሃገራት እውን ኣይክእሎን እየን። ቬትናም ኣይትኽእሎ፣ ኣሜሪካ ኣይትኽእሎ። ፒሮ ዘይብሎም ኣብ ፈሓም ጽሒፎም ሃገራዊ መንነት ናትና ንጹህ ምዃኑ እንታይ እዩ? ሓደ ኤርትራዊ ኣበይ ተሰዊኡ፣ ኣበይ ሰንኪሉ፣ መዓስ ተሰዊኡ፣ ዕለት ክንደይ ተሰዊኡ። እዚ መዝገብ እዚ ንህዝቢ ኤርትራ ክረክብ ኢሉ ድሓስብ ኣነ ኸባይ ከምዚ ኸማኹም ኣይነበረን። ሓያል መሪሕነትና ኸኣ እድሪስ ዓዋተ ዝሃነጾ ኣቦታትና ተረኪቦም ኣብ በሊሕ መላጸ ደይቦም ነዛ ሃገር እዚኣ ድሃቡና። ግን እቲ ዝገርመኩም ድሕሪ 30 ዓመት ናጽነት ክመጽእ ኢልና ሓሲብና ደይንፈልጥሲ ነቶም ኣቦታትናን ኣዴታትናን ዝተሰውኡሉን ዝሰንከሉሉን ዕለትን ሰዓትን ከኣ ኣብ ነብሲ ወከፍ ኣርባዕተ ሓሙሽተ ኩርናዕ ገዛ ተሰቒሉ ናይ ሰማእታት። ከመይ ዓይነት መንግስቲ ኢልኩም ትሓስቡ? ሕጂ ንስኹም ኣነ ሓደ ሓደ ግዜ ድፍረት ከይስምዓኒ ገለ መለ ኢለ ዘይኮነ ሃዋርያ እየ ክብሎ ከለኹ ንምንታይ ድየ ንመንግስትና ሃዋርያ ድብሎ? ድሕሪ 30 ዓመት ናጽነት ከም ድመጽእ ኣሚኑስ ህዝቢ ኤርትራ ከኣ እንታይ ክብሪ ከም ዝግብኦ ፈሊጡስ ኣብ ገገዝኦም ከይዱ ከኣ ኳድሮ ናይ ሰማእታት ሰቒሉ ኣሎ። እዚ እዩ እቲ መንግስቲ ድበሃል። ከምዚ መንግስቲ ኣሎ ኣብ ጎረቤትና ትግራይ? ከምዚ መንግስቲ ኣሎ ኣብ ድሕሬና ሱዳን ድዩ ዋላ ገለ? የለን። ሞይቱ ኣላህ ርሓሞ ተወዲአ። ኣብ ትግራይ ዝተሰዊኡ እዚ ተጋዳላይ ድብለኹም ክልተ መዓልቲ ተዓለመ ተጋዳላይ ይብለኹም። እዚ ተጋዳላይ ናይ መን እዩ? ናይ ትግራይ እዩ። እዎ ተጋዳላይ ናትና ካልእ ትርጉም ኣለዎ። ቃልሲ ናትና ትርጉም ካልእ ኣለዎ፣ ናቶም ግን ካልእ ኣለዎ። ስለዚ ንሕና ኩሉ ግዜ በዚ ምጅማር ብረታዊ ቃልስና ጽኑዕን ሕሩይን ክቡርን ዝኾነ ሃገራዊ መንነት ወላ ብሕሜታ ክዝረበሉ ክሰምዑ ከለኹም ብግብሪ ምምላስ ከኣ ኣይትሕመቑ። ንሃገራዊ መንነቱ ዘይፈልጥ ሰብ ኣሎ ድዩ? ሓደ ክልተ ሰለስተ ዕሱብ ዋ ወደ ገባ እንታይ ማዲ? ወደ ገባ እኮ ብስርናይ ድዕሰብ ዝነበረ እኮ እዩ። ኤርትራዊ መንነት ዝነበረ እኮ እዩ። ብስርናይ ደቁ ከዕቢ፣ ብስርናይ ኣቦኡን ኣዲኡን ክኣሊ፣ ብስርናይ ንሱ ከዓ እንዳስዋ ክውዕል ወኒ ንኤርትራዊት ኣደ ጠኒሳ ኣላ ኣበይ ከይዳ? ኣብ ሳሕል ብሳንጃ ይሕርዳ ኣይነበረን ድዩ? ንኤርትራዊ ኣቦ ምስ ወዱ ተራኺቡ ኣበይ? ሎማዓንቲ ሓደ ካብ ገዝኡ ክወፅእ ተራኺቡ ከም ቋንጣ ተንጠልጢሎም ኣቦታትና ኣብ ማርያም ግቢ ኣይትፈልጥዎን ዲኹም? ምስጢር ሃገር ከይወፅእ እኮ እዩ። ብመን እዩ ከይሩ? ብወደ ገባ። እሞ ሕጂ ዝገርመኩም እዞም ኣብዚ ሕጂ ድሕስው ዘለዉ ገሊኦም ጠበቕ ድምሰሉ፣ ገሊኦም ዕንቁራብ ድምሰሉ፣ ገሊኦም ብኣናፊለስ መስኪቶ ንምስሎም እዚኦምስ ሕጂ ናይ ብሓቂ እዚኦም ሕጂ ንዓኹም ከምዚ ይሕድሰኩም። ውሕ ድብል ከልቢ ከሰንብደኩም የብሉን፣ ክሕጉሰኩም ግን ኣሎ። ምኽንያቱ ክትነቅሕ እንድሕር ደሊኻ ለይቲ ምስ ደቀስካ ምንቃሕ ወይ ከዓ ምብርባር በሃል ከልቢ ክህልወካ ኣሎ ውሕ ክብል። እዚኦም ኩሎም ኣኽላባት ድነብሑ ዘለዉ ብዓድዋ ድምወሉ ፅቡቕ እዮም ንዓና፣ ካብ ቀደም እየ ዝፈትዎም ከዓ። እሶም እንተዘየተስኡና ሮማ ይብለኩም ኣለኹ፣ መፂኻ ኣብዚ ስራሕኻ ተዋፊርካ ሃገራዊ መንነት ኣይትፈልጥ፣ ቃልሲ ህዝቢ ኤርትራ ኣይትፈልጥ፣ ካበይ ተወሊድካ ኣይትፈልጥ፣ ኣይምፈለጥናን እኮ። ንዓና ሕጂ እሶም ጠቒሞምና ዱና ድመስሎ ሰብ ኣሎ ኣብ ሶሻል ሚድያ። ንዓና ጠቒሞምና ሓገዝትና ኸ መን ምዃኖም ኣፍሊጥና፣ መን እዩ ምሳና ዘሎ ምሳና ደየለ ኸ ኣፍሊጦምና፣ መን እዩ ዕሱብ ወደ ገባ ደይ ወደ ገባ ኣፍሊጦምና። እሶም እንተዘይህሉ ኸ ኣብ ውሽጥና ኮይኖም ምሕረሩና። ኣብ እንዳ ስዋ ከይዶም ኣባእስኻ፣ ኣብ እንዳ ሻሂ ከይዶም ኣባእስኻ፣ ኣብቲ ከይድካ ጠጠው በሉኻ፣ ኣብቲ ኸዓ ከምዚ ኢልካ ተዛሪብካ ኢሎም ዓግቱኻ። እዚ ምኾነ ነይሩ። መን እዮም ኣይንፈልጦምን። ሕጂ ግን እንታይ ኮይኑ? እቶም ውሕ ዝብሉ ዘለዉ ኣኽላባት ብዓድዋ ዝምወሉ ፅቡቕ ዕድል ረኺብና ንሕና። ሃገራዊ መንነትካ፣ ቃልስኻ፣ ክብሪ መንግስትኻ፣ ኣዴኻ ኣቦኻ ዘፍልጠካ ወይ ከዓ ዘበራብረካ ከልቢ እዩ። ስለዚ እዞም ውሕ ዝብሉ ዘለዉ ኣኽላባት ንዓና ይጠቕሙና እዮም። ንዕኦም ዝፀልእዎም ሰባት ትህሉ ትኽእሉ። ኖ፣ ኣነ ፀሊእዮም ኣይፈልጥን እየ ካብ ቀደም። ከም ምንታይ እየ ድምስሎም እንተልኩምና፣ ውሕ ዝብል ከልቢ እወ ተመስግኖ እምበር የበራብረካ እንዲ ዘሎ፣ የተስኣካ እንዲ ዘሎ ካብ መደቀሲኻ። ውሕ እንተዘይሉ ደኣ መን ከተስኣካ ትድቅስ እንዲኻ? ስለዚ ውሕ እንተኢሉ ከልቢ ግን ኣራዊት መፂኡ ኣሎ። ንሕና ብኸምኡ ኢና ከልቢ ንዕቢ፣ ከም ናይ ፃዕዱ ኣይኮናን ክንስዕሞ ወይ ኣብ ገዛ ክነደቅሶ ከልቢ ኣይንዕብን ንሕና። ናትና ባህሊ ኣይኮነን። ስለዚ ናትና ባህሊ ኩሉ ግዜ ከልቢ ኣጣል ክሕሉ፣ ኣሓ ክሕሉ፣ ቤት ክሕሉ ኢኻ ተጥሪ። ድሙ ከምኡ ኛው ኛው እንድሕር ኣብዚሓ ተመን መፂኡ ኣሎ ኢልካ ኢኻ ትስእ። ኣሎ ራ ፀላኢ መፂኡ ኣሎ ብሓፂሩ ትነግረካ ኣላ። ንስኻ ደቂስካ ከለኻ ዋርድያ ናትካ እያ። ስለዚ እዚኦም ከዓ ንሕና ከይንድቅስ ንዓና ተበራበሩ ብሉና። ስለዚ ኣነ ከምቲ ምስላ ኩሉ ግዜ ድምስሎ ካብ ፈታውየይ እምበር ካብ ፀላእየይ ፈሪሐ ኣይፈልጥን እየ። ንምንታይ ፀላእየይ ውሕ ክብል እዩ፣ ጣሕሸም ክብል እዩ፣ ክመፅእ ከሎ ክሰምዐ እየ፣ ገለ ነገር ክገብር ከሎ ክሰምዐ እየ፣ እንታይ ይገብረኒ መሱ ፀላእየይ? እንተመፂኡ ከዓ ከምቲ ንሱ ኣነ ሰብ እየ፣ እሱ ሰብ እዩ፣ በስተ ተፈጥሮ ሓደ ስለ ዝኾንና። ስለዚ እቶም ኣብ ውሽጥኻ ከለዉ ምሳኻ እንዳበልዑ ሕማቕ ነገር ዝፈትዩኻ ግን እዚኦም ኣዝዮም ሓደገኛታት ስለ ዝኾኑ፣ ከምኦም እንተዝኾኑ ነይሮም ደኣ እንታይ ምኾንና እዩ እቲ ትሕቶ። ከምኦም እንተዝኾኑ ሓደገኛታት። ስለዚ ከምዚ ኮነ ኢሎም ተጋሩ ከለዉ ኤርትራውያን ተመሲሎም ከም ሓደ ወዲ ቺሮስ ዲኹም ትብልዎ ወዲ ገለ መለ ሓደ ትግራዋይ ኣሎ ኣብ ባሻውል ተወሊዱ ዝዓበየ ትግራዋይ ከሎስ ብዛዕባ ኤርትራ ዝዛረብ። ሕጂ ርኣይዎ፣ ዲሓንኽ ድሙ ትግራዋይ ሽሙ እዩ። ኣነ ዝገርመኒ እዩ። ኣይሓንኩን እዮም። ተጋሩ ከሎስ ብዛዕባ ኤርትራ ተሓለቕቲ ኮይኖም ዛረቡ። መን ክኣምኖም? ሓሻ ድዩ ኣብ 21 ክፍለ ዘመን ኣነ ትግራዋይ ሲ ኤርትራዊ እየ ኢሉስ ብዛዕባ ትግራይ ክሕለቐል ብዛዕባ ኤርትራ ከይትሕለቐላ ትኾንካ ነታ ጋይደት ጋይደት ትጨኑ ዘለኻ ኣዴኻ ሓውለላ። ካብ ቆልዓ ሰበይቲ ሃሪምካ ትእሰር ትግራዋይ እወ ኪድ ነታ ኣዴኻ ትጨኑ ዘላ ሓግዛ። ክትጠምዩ ከለኹም ንኤርትራውያን ሓግዙና ብስም ኤርትራ ክንድዚ ሓገዝ ረኺብና ትብሉ። ኣይንዳኹም እቶም ተጋሩ እቶም ንኤርትራውያን ተመሲልኩም ኤርትራውያን ኢና ትብሉ። ኖ፣ ንሕና ከም መንፊት ፅሩይ ማህፀን ኤርትራዊት ኣደ እዩ። ንሓንሳእ ነዴኹም ተጋሩ ኤርትራዊት ትገብርዋ፣ ሓንሳእ ነቦኹም። ኖ፣ እሞ ከዓ ኤርትራዊት ኣደስ ትግራዋይቲ፣ ትግራዋይ ኣቦይ ኣደ ኤርትራዊ ክትብለኒ ትግራዋይ ከዓ ኣይኣምን እያ። ዎ ፍፁም እዚ ከዓ እሞ ኣይሕለምን እዩ። ስለዚ ንሕና ኩሉ ግዜ በዚ ምጅማር ብረታዊ ቃልሲ 61 ሃገራዊ መንነትና ምዕቃብ፣ ሃገራዊ ድሕነትና ምዕቃብ፣ ነፍሲ ወከፍና ነንሕድሕድና ኸ ምክባር፣ ነንሕድሕድና ኸ ምፍቓር፣ ኩሉ ግዜ ድምስሎ ኣሎ። እዚ ትሪእዎ ኣለኹም በበይኑ እንድሕር ኮይኑ ከምዚ ኢሉ ድህሞኽ ከምዚ መግበርዎ ኣላግቦ እሞ እዚ ናብዚ ይዓለብ ናብዚ ይዓልብ። ምኽንያቱ ንሕና ኸ ፎርማና ሓድነት፣ ፍቕሪ፣ ሰላም፣ ሕድሕድ ምክብባር እዚ እዩ ናትና። ሕጂ ኤርትራውያን ክትሓሚ፣ ክትሓደ፣ ክትፃረፍ፣ ገለ ኣብዚ ክሰምዕ ከለኹ ኣነ ብጣዕሚ እየ ዝሓዝን። ኣነ እዚ ሜድያ መሰታይ እዩ። ክጀሃር ክምካሕ ኢለ ኣይኮንኩን። ኣብዚ ሜድያስ ቅድመይ ወፂኡ ሰብ ተዛረበ ኣሎ ኣይብልን እየ። ምሳይ ግን ክህሉ ይኽእል እዩ። ቅድመይ ግን ኖ ኣለኹ ድብለኒ ሰብ ግን የለን። ሕጂ እዚ ሜድያ ግን ኩሉ ግዜ ኣነ ሓደ ኣክቲቪስት እንድሕር ኮይነ ትሕዝቶ ሒዘሲ ኣርኣያ ናይቲ ሰብ ክኸውን ኣለኒ። ኣርኣያ ናይቲ ሰብ ክኸውን እንድሕር ኮይና ቁሩብ ዓቕሚ ዘለኒ፣ ቁሩብተይ ብቕዓት ክህልወኒ ኣለዎ። ብቕዓት ዘይብልካ ጓል ተኾንካ ኺ ወዲ ተኾንካ ተመሻሺጥካ መፂኻ ንኽትፃረፍ ኢልኩም ግን ኣክቲቪስት ኣይኮንኩም። ምኽንያቱ ኩሉ ግዜ ማስ ሜድያ ኣዝዩ ዓደ ሓዘ ሓደገኛ እዩ። ኣብ ሓንቲ ቃል ተውፅኦ ቃል ኣዝዩ ኣዕናውን ኣፍራስን እዩ። ፀርፊ ናትና ኣይኮነን። ኣይንፃረፍ ነንሕድሕድና። ሕድሕድ ምክብባር። ንምንታይ ድና ደኣ ንቃለስ ዘለና? ንሓንቲ ኤርትራ። እሞ ሓንቲ ኤርትራ ደኣ መን ድያ? እዛ ንዛረበላ ዘለና፣ እዛ ፅሩይ ማህፀን ዘለዋ ኤርትራዊት ኣደ። ንምንታይ ደኣ እሞ ንሓውኻ ትፀርፎ? ንምንታይ ደኣ ንሓፍትኻ ትፀርፋ? ከምኡ ድዩ ሃገራዊ መንነት? ደይኮነ። ንዝተጋገየ ትእርሞ። ንቑሕ እንድሕር ኮንካ እኮ ሃገራዊ ኣብዚ ኣነ ኣክቲቪስት ኢለ እንተወፅየ እኮ ኣሎ ኣነስ ፈሊጠሲ ነቲ ድፈልጦ ንሰብ ከፍልጥ ኣለኒ። ተዘይኮነ ከዓ ድፈልጥ ሰብ ኣምፅአ ከዓ ከፍልጦ ኣለኒ ነቲ ሰብ። ኣነ እንድሕር ኣክቲቪስት ኮይነ ድፃረፍ ኮይነ ደኣ እንታይ ድዩ ሰብ ናይ ካባይ ክዕዘብ? ኣነ ኣክቲቪስት ይኮንኩ እንታይ ደኣ? ዋላ ተዓዛባይ እውን ከይኮንኩ እንታይ ደኣ? ኣእምርኡ ዝተጨነቐ ሰብ ምፅራፍ እዩ። ደንጎላ ናይ ዝተጨነቐ ሰብ ፀርፊ እዩ። ሕኑቕ እንታይ ውፅእ ዓፍራ ኣብ ልቦታትና። ዝተጨነቐ ሰብ ከ እንታይ ይብል? ፀርፊ ጥራይ እዩ። ንመን? ንሓዉ። ንመን? ንሓፍቱ። ሓፍትኻ ኣይትፅረፍን እያ። ሓውኻ ኣይፅረፍን እዩ። ኤርትራዊ ድዩ? እወ። እንድሕር ተጋግዩ ዓቕሚ ኣለካ እንድዩ? ንኣርሞ። ሓግዞ። ሓግዛ። ምኽንያቱ ኩሉ ግዜ ንሕና ኣነ ኣክቲቪስት እየ ክብለኩም እንድሕር ኮይነ ሃገራዊ ንቕሓት ከንቅሕ እንድሕር ኮይነ ሓያል ስነ ኣእምሮኣዊ ኣቋውማ ክህልወኒ ኣለዎ። ሓያል ስነ ኣእምሮኣዊ ኣቋውማ ዘለዎካ ነፍሲ ወከፍ ኣብ ገገዛኻ ኮይንካ እታ ዓቕምኻ ንሃገራዊ መንነትካ ንዝደኸመ ሃገራዊ ሓውኻ ትሕግዞ ብሞራል፣ ንዝደኸመት ሃገራዊ ሓብትኻ ትሕግዛ። ንትፃረፍ ኣይትፃረፊ ትብላ፣ ንትበኪ ኣይትብከይ ትብላ። እወ ንእንዳሰትየ ኣብ ላይፍ ዝኣቱ ኖ ጌጋ እዩ። ክንደይ ሰብ ሪኤካ ኣሎ። ክትሰቲ ብገዛኻ ተዓፂኻ ስተ ትብሎ። ክትበኪ ብኽያት መፍትሒ ኣይኮነን። ክትፃረፍ እዚ እሞ ከዓ ጠቕላላ ናይ ፅሉላት እዩ። ስለዚ በዚ 1 መስከረም ሓደ ኣዝዩ ኣሰካፊ ዝኾነ እዚ ዝበልኩም ናይ ሃገራዊ መንነትን ካልኣይ ከዓ ኣብ ገዛኻ ዘሎ ጉድ ኣብ ላይፍ ወፂኻ ምዝራብ ነውሪ እዩ። ነውሪ እዩ ብሓቂ እየ ዝብለኩም ዘለኹ ብፆት ኣሕዋት። ናይ ገዛኻ ኣውፂኻ ኣይዝረብን እዩ። ምስጢር ገዛኻ ኣውፂኻ ኣይዝረብን እዩ። ሰብኣይ ክፅልእዮ፣ ሰበይትኻ ፅልኣያ፣ ፅረፋ፣ ኖ። ኣብ ገዛኻ ድልየትካ ግበር። ኣብ ማስ ሜድያ ኖ። ካልኣይ እተን ንስኻትኩም ሕራይቶም ሰብኣይን ሰበይትን ሲ እንተተፃረፉ ሲ ተወሊስኩም ናይቲ ሰብኣይ ዳኛ ትኾኑ፣ ናይታ ሰበይቲ ዳኛ ከዓ ትኾኑ። ደይከውን ጌጋ። ከይተውፅኦ ካብ ገዛኹም ኢልካ እዩ ድሽምገል እምበር ኣብ ማስ ሜድያ ኣውፂኻ ኣይዝርግሓን እዩ። ሓውኻ ኤርትራዊ ኣይፅረፍን እዩ፣ ነውሪ እዩ። ሓብትኻ ኤርትራዊት ኣይትፅረፍን እያ፣ ነውሪ እዩ። ኣይኮነን ዶ ዝተመርዓዉ ብሓዳር ዝነበሩስ ብሓንሳብ ኣብ ሓንቲ ጣውላ ዝበላዕኻ ክትፀርፎ ከማን ኣዝዩ ኣሰካሒ ነውሪ እዩ። ኣብ ቅድሚ ሰብ ኣምፂኻ ምዝራብ ምፅራፍ ዒብ። ክንፈልጦ ዘለና ለባማት ደቂ ለባማት ኢና። ንምንታይ ኢና ንጋገ ዘለና? ዝተጨነቕና ክንህሉ ንኽእል ኢና። ጭንቀትና ግን በዚ ኣይርውን እዩ። ዝተሸግርና ክንህሉ፣ ሽግርና በዚ ግን ኣይፍታሕን እዩ። ሽግርካ ደዊልካ ንዓኻ ዝመስለካ፣ ንዓኻ ትመስለካ ደዊልካ እሞ መሓዛይ፣ መሓዛይ ወይ ከዓ ሓወይ፣ ሓፍተይ ከም ኣጋጢሙኒስ እንታይ ክገብር ኣለኒ? ኣነ ክንቲት ክገብራ፣ ኣነ ክንቲት ክገብር ኣብ መን? ኣብዚ ናይ መራኸቢ ፅሉላን መራኸቢ ብዙሃን እንታይ ማ ድዩ? ኩሉ ዝርከቦ እኮ እዩ። መራኸቢ ብዙሓት ፅሉላት ኣለና ኣብዚ፣ ሓመይቲ ኣብዚ ኣለና፣ ዓበይቲ ለባማት ኣብዚ ኣለና። ንምንታይ ኣብዚ መፅእ? ስለዚ ብፍላይ እቶም ከምዚ ዓይነት ትዛረቡ ሜድያታት፣ ብፍላይ ከምዚ ዓይነት ሰብ ኢልኩም እሞ ናብ ሜድያ ተቕርቡ፣ ብፍላይ እቶም ከምዚ ዓይነት ዘረባታት ሒዝኩም ኣብ ሜድያ ትወፁ፣ ፕሊስ ስለ 1 መስከረም ክልምነኩም ብሓቂ እየ ድብለኩም ዘለኹ። ስለዚ 1 መስከረም ጠጠው ኣብልዎ፣ ወጊድ በልዎ። ንሕና በሉ፣ ንሕና ኤርትራውያን ኢና። ኣነ ኤርትራዊ እየ ምበላን ነብስኻ። ኤርትራዊ ምዃንስ እንታይ እንድሕልካ፣ ለባም ወዲ ለባማት፣ ጅግና ወዲ ጀጋኑ፣ ነዊሕ ጠመተ ዘለዎ፣ ነዊሕ ራእይ ዘለዎ፣ እወ፣ ንዝጸገሞ፣ ንዝረኸቦ ሽግር በዲሁ ኣብ ዓወት ዝበጽሕ። ኣቦታትና እኮ ኣብ መጨረሽኡ ናብዚ ዓወት እዚ ክበጽሑ መስዋእቲ፣ ስንክልና፣ ጥሜት፣ ዕርቃን ከፊሎም እዮም ወጺኦም። ኣብ ገዛ ኮንካ ሓደ ኣሕሪቕካ ኣሕሪቓትኒ ኢልካስ ኣብ ከምዚ ተውጽኦ ነውሪ እዩ። ብመሰረቱ ባህልና ኣይኮነን፣ ብመሰረቱ ከዓ ታሪኽና ኣይኮነን። ነፍሲ ወከፍ ኤርትራዊ ነዚ ኣብ ልብኻ ጌርካ ዋላ ብፕራይቨት ደዊልኩም ነንሕድሕድኩም ጸገምኩም ክትዕልሉ ትኽእሉ ኢኹም። ወፂኻ ማስ ሜድያ ግን ኣይዝረብ እዩ። እዚ ማስ ሜድያ ናይ ገዛ ርእሱ ካልእ ጸቕጢ ኣለዎ። እዎ፣ ጸቕጢ ኣለዎ። ኣብዚ ማስ ሜድያ ወፂኹም ትጻረፉ ፈቲኹም ኣይኮንኩም። ዓቕምኹም እንድሕር ዘይኮነ ጫማ፣ ወዓቕምኻ ጫማ ትገዝእ። ዓቕምኻ ኣይኮነን፣ ውፃእ ካብዚ። ደምስሶ ካብዚ፣ ደምስሶ እየ ካብዚ። ዓቕምኻ እንተዘይኮነ ኣብ ደይ ዓቕምኻ እዩ። ኣብ ደይ ውራይካ ዶ ስዕሳዕ እዩ? ኣብ ደይ ደረጃኻ ትምህርቲ ትመሃር ዲኻ? ደረጃኻ ኣይኮነን ኣብዚ ክትዛረብ፣ ደረጃኻ ኣይኮነን ኣብዚ መፂኻ ክትምህርን ክትመሃርን። ኖ፣ ደረጃኻ ኣይኮነን፣ ግደፎ። ስለዚ ክብርታት ናይቲ ህዝቢ ከዓ ንስኻ ከይትብክሎ፣ ንስኻ ኢድካን እግርኻን እንተሓዝካሉ ጽቡቕ እዩ። እንታይ ይብሉ ኣቦታትና ክምስሉ? ሕማቕ ብዕራይካ ስሸጦ ትልውጦ ኢሎም። ሕማቕ ሓውኻን ሓብትኻን ከ እንታይ ትገብሮ? ኣይትሸጦ፣ ኣይትልውጦ፣ ኣይትሓርዶን ኢኻ። ጸገም እኮ። ግን ትምዕዶ፣ ጠጠው በል ትብሎ። ስለዚ እቶም ከምዚ ዓይነት ትዛረቡ ዘለኹም ጠጠው በሉ፣ ጠጠው በላ። በዚ ምኽንያት ናይ 1 መስከረም እዚኣ እውን ሓንቲ ካብቲ ኣነ ኣሰካፊ ኩሉ ግዜ ይዛረበሉ እንድየ፣ ግን በዚሑ ከዓ ሕጂ እናገደደ ከይድ ኣሎ እሞ ጠጠው እንተበልኩሞ ጽቡቕ እዩ። ሕድሕድና ግን ንፋቐር። ፈጣሪ ከምኡ ፈቱ፣ እቶም ዓበይቲ ኣቦታትና ከዓ ከምኡ ፈቱ። ሕድሕድና ንፋቐር። ሕድሕድ ምክብባርን ምፍቓርን ሓይሊ ኣሎ። ሓውኻ ምስ ተፍቅር፣ ሓብትኻ ምስ ተፍቅር፣ ንሓውኻ ምስ ተሓሊ፣ ንሓብትኻ ምስ ተሓሊ፣ ሃገራዊ መንነትካ ምዕቃብ ይበሃል። ሃገራዊ መንነትና ክንዕቅብ ኣቦታትና ንምንታይ ፌስቲቫል ይግበር? ባህልናን ታሪኽናን ክንወራረስ እኮ እዩ። ምኽንያቱ ንምንታይ ኢኻ ከምዚ ክትገብር? ሓደ ናይ ኮሚኒቲ ክህሉ ከሎ እኮ ባህሊ ኢኻ ክትወርስ ትኸይድ እኮ። ክትበልዕ ክትሰቲ እንጌራ እኮ ኣብቲ ባር እኮ ኣለካ። ካብ ዓበይቲ ምኽሪ ትረክብ፣ ካብ ዓበይቲ ብዙሕ ነገር ትመሃር። ሃገራዊ መንነትካ እንታይ ይመስል፣ እንታይ እንታይ ዝሓቆፈ እዩ። ስለዚ እዚ ኮሚኒቲ ናትካ ኩሉ ግዜ ክትእከብ ፌስቲቫል ሓደ ነገር ዓቢ መልእኽቲ ኣለዎ። ዘይትፈልጦ ኣፍልጠካ፣ ዘይረኣኻዮ የርእየካ፣ ዘይሰማዕኻዮ ከዓ ኣስማዓካ። ንዓኻ ዝጠቅም ዝሕይልካ እዩ። ስለዚ ክሕይለና ክጠቕመና ከዓ ምኽሪ ማዕዳ ክንረክብ ኢና። ስለዚ ኣብ ከምዚ ሓደራኹም እቶም ከምኡ ኢልኩም ትዛረቡ ነንሕድሕድና ኤርትራውያን ፎርማና ኣይኮነን፣ ኣይመልክዕናን እዩ፣ ናትና ባህርን ባህልን እውን ኣይኮነን። ታሪኽና እውን ከምኡ ይፍቅድ እዩ። ብጻይ ብጾት እዩ ኣብ ገድሊ፣ ሓወይ ሓብተይ ሓትነይ ኣሞይ ከዓ ኣብ ሕብረተሰብ። እዚ እንዳተባሃልና እንተኸይድና እዞም ንብሎም ዘለና ናይ ደቡብ ከምዚ ናይ ዕንቁሮኦም ተተነፍሑ ኣብ ጥቓና ኣይቀርቡን እዮም። እንተተማህለሉ እንተ መደሩኸ ወሱ እንድዩ። ዝምታ ናይ ገንዘብ ኣሎ፣ ዝምታ ናይ ጥሪት ኣሎ፣ ዝምታ ናይ መሬት ኣሎ፣ ምጥራር ማለት እዩ። ዝምታ ናይ ሃገራዊ መንነትካ እዩ። እዚ ዝምታ ናይ ሃገራዊ መንነት ደው በል ትግራዋይ። ትግራዋይ ኢትዮጵያዊ ኢኻ። ንኢትዮጵያዊ ኣሚንካ እንተነበርካ ብሰላም ትነብር፣ ኣይነበርካን ከም ዚንጋር ኢኻ ጥራሕ። እዚኣ መልእኽቲ ናተይ ንነፍሲ ወከፍ ትግራዋይ። ትግራዋይ ኢትዮጵያዊ ምዃንካ እንተዘይኣሚንካ ክነብር እየ ኢልካ ኣብዛ ዓለም ኣይትሕሰብ። ከምዚ ናይ ዝንጋሪ ተሓራሪድኩም ነንሕድሕድኩም ክትጣፍኡ ጥራይ። ካልእ ወላ ሓንቲ ፎርማ ይብልኩምን፣ ካልእ ወላ ሓንቲ ረኣኻ ይብልኩምን። ኣነ ርግጸኛ ኮይነ ይዛረብ ኣለኹ። ርግጸኛ መግበረይ ካብቲ ጽላለት ኣባኹም ዘሎ እዩ። ኢትዮጵያዊ ኮንካ ግን ተደሊኻ ጎጃም፣ ምዕራብ ትግራይ ንበር ክትነብር ትኽእል ኢኻ ብኢትዮጵያውነትካ። ዓቕልን ጠባይን እንተለካ ክትነብር ትኽእል ኢኻ። ኣነ ትግራዋይ ድብል ሃገራዊ መንነት ፈጢረ ኤርትራ ዝበሃል ህዝብኻ ናባይ ክሕውስ እየ እንተልካ፣ ኪድ እሞ ንእድሪስ ዓዋተ ሕተቶ ቅድም ኣፍቅድ። ኣፍቅደልካ ድዩ? ኪድ ሕተቶ ንዓዋተ። ንሕና ደቂ ዓዋተ ኢና። ንሕና ደቂ ሼክ እብራሂም ሱልጣን ኢና። ንሕና ደቂ ወልደኣብ ወልደማርያም ኢና። ፍተውዎ። ንሕና እዚኦም ኢና። ስለዚ እዚኦም ኣቦታትና ንዓና ክዕብዩና ከለዉ ሃኒጾም፣ ሃኒጾም፣ ሃኒጾም ሓያል ዝኾነ ሃገራዊ መንነት፣ ጽሩይ ዝኾነ ሃገራዊ መንነት ማህፀን ኤርትራ ዘፍረየቶ 30 ዓመት ተቓሊሶም ሃገራዊ መንነት ሂቦምና፣ ሃገራዊ ፓስፖርት ሂቦምና፣ ሃገረ ኤርትራ ትበሃል ከዓ ኮፍ ኣቢሎም ከዓ ከቢርና ኣፍ ልብና ነፊሕና ብሰማይ ብባሕሪ ብምድሪ ንነብረላ ከዓ ኣለና። እዎ ንሕና ኤርትራውያን ኢትዮጵያውያን ኮይንና ይንፈልጥ፣ ሱዳን ኮይንና ይንፈልጥ፣ የመን ኮይንና ይንፈልጥ ኣይኮንናን። ንስኹም ተጋሩ ከዓ ኢትዮጵያውያን እምበር ኤርትራውያን ኮንኩም ኣይትፈልጡን። ትሓልሙ ዶ ትዘምቱ ዶ? እወ ጥሪት ትዘምቱ፣ ንብረት ትዘምቱ፣ ሓ ትዘምቱ፣ እወ መሬት ትዘምቱ፣ ሃገራዊ መንነት ከዓ ክትዘምቱ ኣይነፍቅድን ከዓ። ክዘምት ኢልካ ምፃእ ኣብቲ ማስ ሜድያ ናትካ መድር ንትግራዋይ ከምኡ ኢልካ ኣሚንካ ክቕይሮ ኢልካ ትሓስብ ተለኻ ንኤርትራዊ ግን ወመለና እንዲና ንሕና ቦታታ እንዲ ደቃ እኮ ኢና ንሕና። ምሽ ዶ ሃገራዊ መንነት ትግራዋይ ኤርትራዊ ክኸውንሲ ትግራዋይ ኤርትራዊ ክኸውን እውን ደይነፍቅድ ሕብረተሰብ ሓዛ እዚኣ። ምሽ ዶ ኤርትራዊ ሃገራዊ መንነት ናብ ትግራዋይ ክኸውን፣ ትግራዋይ ሲ ሃገራዊ መንነት ናይ ኤርትራ ሃበኒ ክትብለኒ ኸን ኣይነፍቅድን። ኔቨር ኤቨር። እዚ ማህፀን ኤርትራዊት ኣደ ዘፍረየትሉ ትግራዋይ ንሕውሰሉ፣ ኦሮሞይ ንሕውሰሉ፣ የመናዊ ንሕውሰሉ፣ ሱዳናዊ ንሕውሰሉ ወጊድ። ማህፀን ኤርትራዊት ኣደ ንፁህ ሃገራዊ መንነትና እዩ እሞ በዛ ኣጋጣሚ ንዓና ናብዚ ደብቅዓና ንኩሉና ኤርትራውያን እንኳዕ ሓጎሰና ብል ናብዚ መበል 61 ምጅማር ብረታዊ ቃልሲ ደብፅዓና በቲ ከዓ ነቦታትና ነመስግኖም። ንሕና ከዓ ነንሕድሕድና ተኸባቢርና ተፋቂርና ክንነብር ከዓ ለበዋ የመሓላልፍ። ስለዚ ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ ከዓ የኽብረኩም። ከምቲ ወትሩ ክብርን ሞገስን ነቶም ንስለይን ንስሌኹም ኢሎም ዝሓለፉ ጀጋኑ ሰማእታትና ይኹን፣ ሞሳን ሓበንን ንስለይን ንስሌኹም ኢሎም ዝሰንከሉ ጀጋኑ ይኹን። ዓወት ንሓፋሽ፣ ዓወተ እግሪ ርሒብ ገቢል ኤሪትርያ።